ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ገድሊ ህዝቢ ኤርትራ ንናጽነቱ ን30 ዓመታት ብዘይ ዕረፍቲ ክካየድ እንከሎ፣ ካብ ግዜ ተጋድሎ ሓርነት ኤርትራ ክሳብ ዓወት ብህዝባዊ ግንባር ናይ መላእ ሓርነት ኤርትራ ዝነበረ ፍጻመታት ሓደ ብሓደ እንተዝረአን እንተዝምርመርን፣ ኣብ ነፍሲ ወከፍ ፍጻመ ዘደንጹ ጅግንነትን ሓሞትን ኤርትራዊ ዝተራእየሉ፣ ኣፍካ ዘየኽድን ጭርቃን ተጋዳላይ ዝተንጸባረቐሉ፣ ንኽትኣምኖ ዘጸግም ተጻዋርነት ኣውራ ኸኣ ኣብ ቅዱሳን ጥራሕ ዝረአ ኣነ ክሓልፍ ንስኻ ጽናሕ ዝብል ምልኣት ዘለዎ ብጻይነት ዝጎልሓሉ፣ ኮታ ኩሉ ንምሉእ ተቓላሳይ ዝወሃብ መለክዒታት ዝተራእየሉ ፍጻመታት እዩ። ፍጻመታት ገድሊ ህዝቢ ኤርትራ ንሓርነት። ብፍላይ ኣብቲ ዳሕረዋይን ሰውራ ኤርትራ ከም ሓቒቕ እናጸረየ ናብ ዝኸደሉ እዋናት፣ እዚ ረዚን መለክዒታት ገድሊ መሊኡ ዝፈስስ እዩ ነይሩ። እዚ መለክዒታት እዚ ሕጂ ተመሊስካ ብትሪልዮናት ዶላር እውን ከፊልካ ዘይርከብ፣ ብሉጽ ናይ ገድልና ቅርስናን ሃብትናን፣ ሃብቲ ናይ ኩላትና ኤርትራውያን እዩ። ገድሊ ህዝቢ ኤርትራ ናይ መላእ ህዝቢ ኤርትራ እዩ። ገድሊ ህዝቢ ኤርትራ ንሓደ ኤርትራዊ ኣይቀርቦ፣ ንሓደ ድማ ኣይርሕቆ። እዚ ክበሃል እንከሎ ግን፣ ሕልፊ ካልኦት ኤርትራውያን ኣብ ገድሊ ህዝቢ ኤርትራ ዘበርከቱን ልዕሊ ሰቦም ዝደኸሙ፣ ዝተወፈዩ፣ በጃ ዝሓለፉን ሕልፊ ካልኦት ነዛ ሃገር ዘበርከቱላን ኤርትራውያን ከም ዘለዉ ከይዘንጋዕና ማለት እዩ። ልክዕ እዩ፣ ንስለ ኤርትራ ሃገርና ናይ ታሪኽ ኣጋጣሚ ኮይኑ፣ ወረርቲ እውን ስለ ዝበዝሑናን መሬትናን ባሕርናን እውን ስለ ዝሃረፍዎን፣ ተደጋጋሚ መስዋእቲ፣ ስንክልናን ድኻምን ክንከፍል ተገዲድና ኢና። ኣብዚ ጉዕዞ ቃልስን ናጽነትን ልኡላውነትን ዝበዝሓ ኣሽሓት ስድራ ቤታት ኤርትራ በጃ ሃገር ደቀን ከፊለን እየን። እዞም በጃ ሃገር ዝተኸፍሉ ብሉጻት ሰማእታትናን ስንኩላንናን ንገሌና ኣቦታትና፣ ንገሌና ኣሕዋትና፣ ንገሌና ኣዴታትና፣ ንገሌና ኣሓትና፣ ንገሌና ሓወቦታትናን ደቂ ሓወቦታትናን፣ ንገሌና ደቂ ሓትነታትናን ሓትነታትናን፣ ንገሌና ኣኮታትናን ደቂ ኣኮታትናን፣ እቲ ዝርዝር ኣዝዩ ብዙሕ እዩ። በቲ ኮይኑ በቲ፣ ስዉኣትናን ስንኩላትናን ንነፍሲ ወከፍና ኤርትራውያን ፍንጫሕ መሰንገልና እዮም። ነዚ ረሲዕና፣ ብስም ናይ ምዕራብ ዲሞክራስን መሰል ሰብኣዊ ኣተሓሕዛን ተታሊልና ኤርትራውያን ክነስና፣ ምስ ጸላእቲ ኤርትራ ሓቢርና፣ ኣንጻር ድሌታት ስዉኣትናን ስንኩላንናን ብምኻድ፣ ንኤርትራ እሾኽ እንኾና ዘለና ሰባት፣ ይንዋሕ ይሕጸር፣ ኣዕጽምቲ ሰማእታትና እሾኽ ኮይኑ ከም ዝወግኣና ዘጠራጥር ኣይኮነን። ንከም ኤርትራ ዝኣመሰለት ሃገር፣ ናጽነታ ንምጉንጻፋን ልኡላውነታ ካብ ወረርቲ ንምክልኻላን ህላውነታ ንምውሓሳን ረዚንን መዳርግቲ ዘይርከቦን ዋጋ ዝተኸፍለላ ሃገር፣ ኣብ ምሕደራ ዝተራእየ ይረአ ጌጋ ብዘየገድስ፣ ናብ ዋጋ ዕዳጋ እትኣትወሉን ህላውነታን ልኡላውነታን ንኽትሕከኽ ናብ ቤላ ቤለው እትወርደሉን ምኽንያት ፍጹም የለን። ሃገርና ኤርትራ ንምምጻኣ ፍሉይ ዋጋ ስለ ዝተኸፍለላ። እዚ ምዝንጋዕ ዕሽነትን ድንቁርናን ጥራሕ እዩ። ስለ ዝኾነ ድማ፣ ብዘይካቶም ልኡላውነታን ህላዌኣን ንምሕካኽ ምስ ጸላእቲ ብምሽራኽ ዘዕገርግሩ ውሑዳት ልቦና ኣልቦን ኣእምሮ ኣልቦን ኤርትራውያን በሃልቲ፣ ኣብ ኣረኣእያ ዘለዎ ፍልልይ ንጎኒ ገዲፉ፣ ኩሉ ኤርትራዊ ናይ ናጽነትን ምኽባር ልኡላውነትን ሰማእታቱ እናዘከረ፣ ንኤርትራን ልኡላውነታን ንምኽባር ኣብ ዝሃለወ ይሃሉ ድሕር ዝብል ኣይኮነን። ነዚ ንምግባር ድማ ኩሉ ግዜ ዝሓለፍናዮ ገድልን ናጽነትን ቃልሲ ንምውሓስ ልኡላውነትን ክብሪ ሃገርን ክንዝክርን ንሰብ ውዕሎ ክንሰምዖምን ግቡእና እዩ። ኣብ ከምዚ ታሪኻዊ ናይ ቃልሲ ህዝቢ ኤርትራ ዝኣመሰለ ፍጻመታት ምስታፍ ንባዕሉ ጸጋን ዕድልን ኣለዎ። ኣብዚ ዝሳተፍ ሓርበኛ ኸኣ በቲ ሓደ ወገን ዕድለኛ እዩ። ህይወቱ ካብ ኣብ ብላሽን ኮንቱን ጉዳያት ሸንኮለል እትብልን እትሓልፍን፣ ምስ ሰብ ቅያታት ኤርትራውያን ተሰሊፉ ንባዕሉ በዓል ቅያ ኮይኑ ተሓቢኑ ስለ ዝቃለስ፣ ስለ ዝስዋእ፣ ስለ ዝስንክልን ኣብ ታሪኽ ናይ ክብሪ መዝገብ ስለ ዝሰፍርን ዕድለኛ የብሎ እዩ። በቲ ሓደ ወገን ድማ ሕልፊ ካልኦት ደቂ ዓዱ ኤርትራውያን መዛንኡ ኣብ ክንዲ ውራይ ውልቁን ስድራ ቤቱን ጾር ሃገርን ህዝብን ምስ ብጾቱ ተሰኪሙ ኣብ ገድሊ ላዕልን ታሕትን ክብልን ብጥሜት፣ ዕርቃን፣ ሃሩር፣ ቁርን እናተገርፈ ንጸላኢ ከሳጉግን ክስዋእን እንከሎ፣ ክብደት ጾሩ ካብ መጠን ንላዕሊ ከቢድን ረዚንን ብምዃኑ ዘይስምዓካ ኣይኮነን። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና እምበኣር ኣብ ገድልን ገድሉን ዘተኮረ ኮይኑ፣ ሓደ ካብቶም ካብ ከባቢ ከተማ ደቀምሓረ ኣብ እዋን ምስሳን ቀይሕ ዕምባባን ዝተሰለፈ፣ ብዙሕ ላዕልን ታሕትን ናይ ገድሊ እውን ዝረኣየን ገዲም ተጋዳላይ ተመኩርኡ ኣብ ገድሊ ንናጽነት ከዘንትወልና እዩ። ምክትታልኩም እናዓደምኩ፣ ነዚ ትሕዝቶና እዚ ናብ ኩሉ ኤርትራውን ፈታዊ ኤርትራን ምእንቲ ክባጻሕ ብወገንኩም ሸርን ላይክን ክትገብርዎ ንላቦ። ሕጂ በሉ ንኺድ ናብ ዛንታ ገድሊ ናይዚ ክቡር ሓርበኛ ተጋዳላይ፣ ካብ ልሳኑ ኩሉ ንስምዓዮ። ኤፍሬም ግደ፣ ቀዳማይ ነገር ንሕና ንፈልጠካ፣ ንስኻ ዘይትፈልጠና፣ እንቋዕ ኣብዚ ንሕና እንቋዕ ገጽ ንገጽ ኣረኣየና። ህርኩት፣ ንፉዓት፣ በላሕቲ ዘፍረየት ሃገር እያ፣ ዕድለኛ እያ። ንፉዓት ከምዚ ጌርካ ናብ ዘምጻእካ ንባዕሉ ቀንዱ ብጣዕሚ ጽቡቕ እዩ። ብዛዕባ ንኡስ ዓቕምና ኣኽቢድካ ከምዚ ክትገብር ኣለና፣ ብዛዕባ ጉዳይና፣ ብዛዕባ ታሪኽና ክንፈልጥ ኢልካ ከምዚ ኢልካ ምድካምካ ምስጋና ይግባኣካ እዩ። ዝኾነ ኣነ ግርማይ ዓንደ ኣረጋይ ይበሃል። ዝተወለድኩሉ ዓዲ ከባቢ ደቀምሓረ ዓዲ ሕጹን ይበሃል። ኣብ ንእስነተይ ማለት ኣቦይ ኣብ ናይ ሰራሕተኛ እዩ ነይሩ፣ ናይ ከተማን ናይ ገጠርን ዘማልእ ሸቃላይን ሓረስታይን ማለት እዩ። ካብ ማእኸላይ ሓረስታይ ተወሊደ። ሰውራ ኤርትራ ከምቲ ንስኻ ትፈልጦ ዳርጋ ብንእስነትና ከሎ እዩ ጸልዩና። ንኣሽቱ ከለና ኣዝዩ ጸልዩና። ዕጥቂ ርኢኻ ድዩ ኣፍልጦ፣ ናይ ፖለቲካ ኣፍልጦ ዝበሃል ነገር እዚ ሕጂ ካልእ ክትመስል ምድላይ ጽቡቕ ኣይኮነን። ይህውጸና፣ ምስ ተካይድኦም ንኸይድ። ኣነ ምናልባት ምስኣ ብል ኣቢለ ሕጂ ቅድሚ ናብ ገድሊ ምምጸአይ ክነግረካ፣ ኣቐዲመ ብቆልዓይ ከለኹ፣ ንእሽተይ ከለኹ ንዓላ ንበይነይ ከይደ። እንታይ ሃውቲትኒ ይርኣየካ ይግኒ፣ ንዓላ ከይደ፣ ኣብ ዓላ ጸኒሖም እቶም ተጋደልቲ፣ "እንታይ ክትገብር መጺእካ?" ኢሎምኒ፣ "ክጋደል።" "ቧእ፣ ከርክበልካ እዩ ደሓን፣ ክሓስየካ እዩ ዝንፉዕ" እንዳሰሓቑ። "ክሓስየካ እዩ ደሓን፣ ደሓን፣ ሕጂ ደኣ ቀስ ኢልካ ዝንፉዕ፣ ደሓን፣ ክልተ ኩንታል ደግባኣካ፣ ዋላ ኩንታል ክንብለካ፣ ኺድ ጥራሕ ዝንፉዕ" ገለ ኢሎም ንገዛ ከም ዝምለስ ገይሮም፣ ኣነ ኣይፈተኹን። እንደገና ኣይቀሰንኩን። ፍሳይ ወዲ ሓወቦይ፣ ፍሳይ ተኪኤ ዝበሃል ተተሓሒዝና እውን ከምኡ ፈተነ ፈቲና ኣብ 76 ማለት እዩ። ኣብኡ እውን ኣይሰለጠና። "እንታይ ክትገብሩ መጺኹም?" ሓደ ወዲ ሓወቦና ናይ ጀብሃ ዝነበረ መጸኒሕና፣ "እንታይ ክትገብሩ መጺኹም?" "ክንጋደል።" "እምባ፣ ኣቱም ቆልዑት፣ ንሕና እንዳጸላእና ንስኻትኩም ከኣ ቀስ ኢልኩም ዘይትዓብዩ፣ ቁሩብ እዞም ደቀይ እዞም ንፉዓት" ገለ መለ ኢሉ ኣይተዋሓጠልናን ምውሓጥ፣ ግን ጠባቢሮም፣ ጠባቢሮም ሰይዶምና። ካብኡ 77 ኮይኑ ቀያሕቲ ዕምባባ ዝበሃል ነይሩ፣ ከባቢ ደቀምሓረ ትፈልጥዎ ኢኹም፣ ኩሉ ሰብ ዝፈልጦ። ከም ቀይሕ ዕምባባ ኮይንና ኣብኡ ዳርጋ ንዋሳእ ነርና ማለት እዩ። ምስቲ ኣቲና፣ ኣብቲ ገድስ ኣቲና፣ ከምቲ ንደልዮስ ዳርጋ ኮይንና፣ ስጋዕቲ ዕጥቂ ዘይምዕጠቕና እምበር፣ ምስቲ ቀይሕ ዕምባባ ተባሂልና ትምህርቲ ኣብ ሓደ ምሸት ፖለቲካ ንምሃር፣ ዋላ ዝኾነ ንጥፈታት ንገብር፣ ምስቲ ውድብ ሰጢምና ማለት እዩ። 77 ናብ ከባቢ ደቀምሓረ ብምሉእ እቲ ናይ ከባቢ ደቀምሓረ ከም ቀያሕቲ ዕምባባ ኮይንና ኣብ እንዳ ሓንቲ ሓዳሽ ገዛ ተሰሪሓ ነይራ። ፋለማ እያ፣ ከምዚ ህድሞ ዓይነት እያ። ኣብኡ ፔትሮማክስ ተወሊዑ እንዳ መንግስቱ ገብረኣብ ዝበሃል እዩ። ኣብቲ እንዳ መንግስቱ ገብረኣብ ፔትሮማክስ ጌርና፣ ሓንቲ ዝዝክራ እኳ ዘስሕቓ፣ ሳሕል ኮላ ምስል ተሓረረት፣ ቃሩራ ናቕፋ ሳልስ ኣግዓበትላ እታ ሻዕብያ ድዩ ተዓወተት ዝብል፣ ከምኡ ንብል። እቲ ናይ ትግረ ቋንቋ እዚ ንፈልጦ ከለናስ ከምኡ ዝኾነ እቲ ድልየት ዝፈጠሮ ብኸምኡ ንዘናጋዕ ነይርና። እዚ እቲ ጽልዋ ናይ ገድሊ ማለት እዩ። ማለት፣ ብድሕሪኡ ናብ ገድሊ ዝተሰለፍኩሉ ኣብ መፋርቕ ናይ 78 እዩ። ኣብ ህዝባዊ ግንባር ተጸንቢረ ማለት እዩ። ናበይ ከድና? ዓዲ ሮሶ፣ ከባቢ ዓላ ማለት እዩ። ዓዲ ሮሶ ከድና ንመጀመርታ መባእታ ግዜ ምስ ሰውራ ሌላ እኳ ተነበረኒ፣ እቲ ጽንካሬ ናይ ሰውራ ዘስተማቐርኩሉ ኣብ ሰዓት እዩ ነይሩ። ሓሳኽ እሊ ኣብ ዕንጨቲ ናይ ኣእዱግ መብልዒ፣ እዚ ጣውላ ሳንዱቕ ናይ ጠያይቲ፣ ኣብኡ መግቢ ተቐሪቡ፣ ብጣዕሚ ሕጂ ክዝክሮ ከለኻስ ክብድ ዝበለ ጥራይ ኣይኮነስ ዝመረረ እዩ ክትብሎ ትኽእል። ምናልባት ንእስነት ስለ ዝነበረ ድዩ ኣነ እቲ ሓሰኻ ሽዑ ኣሰንቢድኒ። እንታይ ማለት ዳይ ናይ ኣድጊ ከምዚ ኣምሰለ ህይወት ናይ እዩ። ንፉዓት ነይሮም እቶም ተጋደልቲ ግን እንታይ ዳ ኮንካ ኣብዚ ንበልዕና ከም ኣድጊ ከምዚ እንዳሰሓቑ ደሓን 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 ክትለምዶ ኢኻ ዝንፉዕ ክትለምዶ ኢኻ ጸገም ዝበሃል የብሉን ኪድ ጥራይ ዝንፉዕ ኣጆኻ ሓንቲ ኢሎም ሓደ ክልተ መዓልቲ ምብላዕ ዓብየ። እዚ ገረዝጊሄር ዝበሃል እንዳ ጠቕላላ ኦዲት ክበና ኣሎ ምስለኒ ሓቀይ ንሱ እንታይ ኮይኑ ኢልዎም ምግቢ ዋእ ክትመጽእ ከለኻ ዳ ጥዕማ ኣሎ ኢሎም ዶ መጺኻ ኢኻ ዝንፉዕ ሓጣ ዳ ሓጣ ዝንፉዕ ከምኡ ዝበሃል የለን ኢሉ። ዝኾነ ግን ንዓና ይበል ኢሉ ዓደስን ገለን ገይሩ ንእሽትለይ በሊዐ ተደዓዒሰ ካብኡ ተበገስ ኮይኑ መን ኢኻ ትብሎ ሰሎምና ኣቲና ግቡእ ወታደራዊ ታዕሊም ጀማሚርናዮ። ወታደራውን ፖለቲካውን ታዕሊም፣ ወታደራውን ፖለቲካውን ታዕሊም ክብለካ ከለኹ ግን ኣይ ናይ ወታደራውን ፖለቲካውን ታዕሊም እዩ፣ ሃታሃታ እዩ። ድሌት ስለ ዝነበረና ናይ ብሓቂ ህንጢና ስለ ዝነበረና እምበር ሃታሃታ እዩ ግቡእ ታዕሊም ክትብሎ ይጠቅምያ። ዝኾነ ግን እታ ምፍታሕ ሕብረት ቁሩብ ምንቅስቃስ ሓንቲ ተስሕቐኒ ነገር ዕንጨቲ ሂቦምኒ ከም ብረት ኢሎም። ዋ ዕንጨቲ እስከ ደመፅያኒ ብረት ትብሉ እንትኾንኩም ብረት ዕንጨት ዳ ናይ ዕንጨቲ ዳ ናይ ጓሳ ናይ ጓሳ ገለ መለ ኢለ ኣስሒቐዮም። ጓንዴ ሂቦምኒ። ጓንዴ መዐለሚ ጓንዴ ክንዲ ምንታይ ትኸውን ነዊት እያ ትመስል። ጓንዴ ሒዝና ንኸይድ። እታ ጓንዴ እውን ፀልኣ። ምክንያቱ ክንዲ ምንታይ ትኸውን እታ ጓንዴ ወላ ክንሸይን ምስ ከድና ሓደ መዓልቲ ኣብኡ ረሲዐያ መፅእ ኣብቲ በረኻ። ሓያላት እዮም። ሕጂ ህዝባዊ ግንባር ኣተሓሕዛ ሰብ ሓያል እዩ። ዘይቀልዓለም ክነግረካ እንተዝድህሉኒ ሽዑ ካልእ ኣንፈት ምሓዝኩ። ብረት ከዳ ሕጂ እታ ብረት ረኺቦማ እዮም። እቶም ዓለምቲ ረኺቦማ እዮም እታ ብረት። ኣብኡ ተፀጊዓ ፀኒሓ ረሲዐ እየ። ኣነ ፈሊጠ ኣይኮንኩን ደርብያ፣ ግን የሐይ ተኾንካ ፀላኢ ኢኻ ስኢላ ክንዲ ምንታይ ዝኾነ ገለ ብረትካ ኢሎም ብረት ደኣ ወሊዓ እታ ረሲዐ ወይ ደኣ ኣጥፍያ። ብረት እኮ እዩ። እንታይ ብረት ግን እዚ ነዊት እንዳበሉ ተኸኻቢሎም፣ ነዊት ተሰኪምካ እንዳበሉ ተኸኻቢሎም ገለ መለ ኢሎም እንዳሰሓቑ በል ዕንጨይቲ ኻዳ ተሰከም ዘኻ ብረት ኣየድልየካን እዩ። ዋ ብረት ከተጥፋልና ኣብዚ እኮ ልዕሊ ሰብ እዩ ብረት ተረዲእኳ ኣሎ ገለ መለ ኢሎም። ከምዚ ኢልና እቲ ወተሃደራውን ፖለቲካውን ስልጠና ንኡስ ስልጠና እዩ። ስልጠና ክትብሎ ትኽእል ኢኻ፣ ናይ ሰለስተ ቅነ ድዩ ዋላ ክንደይ ዝኾነ ሃታ ሃታ ስለ ዝነበረ ተዓሊምና፣ ምረቓን ገለመለን ኣይነበረን። ናብ ዝምልከተና ኣሃዱ ንምደብ ኣብ መፋርቕ 78 ምዃኑ እዩ። ኣብ በዓል ኣብ ከባቢ ሓምለ ድዩ ነሓሰ ኣቢሉ እዩ። ኣሃዱታት ናበይ ነይሩ? ናይ ህዝባዊ ግንባር ኣሃዱ በይ ነይሩ? ኣብዚ ከባቢ እዩ ነይሩ። እቲ ንኣስመራ ከቢብዋ ነይሩ። ገለ ብባፅዕ ነይሩ፣ ገለ ከዓ ኣስመራ ከቢብዋ ነይሩ። ሕጂ ቦጦሎኒ እዚ 51 ብርጌድ 51 ማለት እዩ። ሓደ ቦጦሎኒ ባርካ ነይሩ። ክልተ ቦጦሎኒ፣ ካልኣይን ሳልሳይን ቦጦሎኒ ኣብዚ ከባቢ ነይሩ። እታ ሓንቲ ቦጦሎኒ ጨዓይን ሓድሽ ኤፍሬምን ዝሓዝወን ኣብ ከባቢ እንገርነ ነይረን። ዕጫና ከባቢ እንገርነ ኮይኑ ንከባቢ እንገርነ ንኸይድ። ሰውራ ጽቡቕ ጌርና ዕጥቅና ሸጥ ኣቢልና ንላለዮ። እቲ ቦታ ጽቡቕ እዩ፣ ባርካ ከም ትፈልጦ ጽቡቕ እዩ። ማይነበርና ኣብቲ እዋን እቲ ዳርጋ ክራማት ስለ ዝነበረ ከዓ ጽቡቕ ተኣሽሙ እዩ ጸኒሕና፣ ልሙዕ ቦታ እዩ ጸኒሕና። ካብዚ ቦታ እዚ ወፂኻ ናብ ካልእ ቦታ ክትንቀሳቐስ ግን ኣዝዩ ቀሊል ነገር ኣይኮነን። ከምቲ ንብሎ ዘለና ዕድመ ንእስ ዕድመ ስለ ዝኾነ ህንጥይነት ድሌት ከዓ ስለ ዘሎ እምበር ኣመጋግባ ዶ ክትብል፣ እቲ ናይ ክዳን ናይ ምሙማቕ ዶ ክትብል፣ ጫማ ዶ ክትብል፣ ወላ ሓንቲ ብዘይብሉ መርሓባ ኢልካ ክትቅበሎ ቀሊል ነገር ኣይኮነን። ድሌት እቲ ወኒ ካበይ ዝበቁል ሚስጢር እውን ኣነ ክፈልጦ ኣይክእልን እየ። ኣዝዩ ማለት ድኹም ሰብ ኣይትርእን ኢኻ፣ በሊሕ እምበር ድኹም ኣይትርእን ኢኻ። እቶም ዝቕበሉኻ ሓለፍቲ ተጋደልትን እውን ኣዝዮም ዘጋሽዉ ሰባት ኣይኮኑን። ኣብ ሓንቲ መዓልቲ ከዓ ልክዕ ምስኦም ትጽንበር ከምኦም ትኾን ትደልዮ ስለኻ ዝጸናሕካ። ሓደ ንሕና እውን ከም ዝብለካ ዘሎ ቀያሕቲ ዕምባባ ስለ ዝነበርና እውን ሌላ ምስ ናይቲ ገድሊ ርሑቕ ኣይነበረን። ብቕጽበት ክንሳተፍ እውን ኣይጸገመናን። ኣብቲ ቦታ ንከባቢ ኣቑርደት ኢና ንሕሉ። መን ነርናኡ ብርጌድ 51 ከም ዝብለካ ቦጦሎኒ ሓደ ጨዓይን ወዲ ሓድሽ ኤፍሬምን ዝሓዝዎን ዝእዝዝዎን ሓንቲ ቦጦሎኒ እንዳ 31 ብጸጋምና በቲ ሩባ ብየማንና ክብል እየ። ብየማንና እንዳ 31 ብርጌድ፣ ብብርጌዱ እንዳ 31፣ ብጸጋም ናብቲ በሪኽ ካብ ጽርግያ ንጸጋም እንዳ ኣርባዕተ በጦሎኒ ሰለስተ ኣብዚ ቦታ እዚ ንሕዝ። በዚ ኲናት ንህር ኣብዚ ከባቢ ጸላኢ ክደፍእ ይፍትን። ብጣዕሚ ኲናት ይጽዕቕ። እቲ ናይ ምንስሓብ ኣንፈት እውን ጽንጽንታ ንሰምዕ። ህዝባዊ ግንባር ብብዙሕ ይሸባሸብ። ይሪኦ ኣሎ፣ እቲ ሓይሊ ካብ ኢትዮጵያ ማእለያ ዘይብሉ ሰራዊት ዝመጽእ ነይሩ። ሽዑ ብባጽዕ ዝመጽእ፣ በዚ ብመካይን ዝመጽእ ማእለያ ዘይብሉ ሰራዊት መጺኡ። እቲ ናይ ምስሓብ ወቕቲ ናብ ሕርሲ ገጹ መጽእ ማለት እዩ። ይመጽእ ህዝባዊ ግንባር የወሃህድ። እቲ መሪሕነት ኣዝዩ ፈጣን መሪሕነት እዩ ነይሩ። ተጋድሎ ሓርነት ኤርትራ ኣብቲ እዋንቲ ኣብኡ ምሳና ኣሎ። ተጋድሎ ኤርትራ እዚ ናይ ሓቂ ሃገራዊ እዩ። እንታይ ክገብር ግብኦ? ነዚ ወራር እዚ፣ ነዚ ናይ ጸላኢ ሓደገኛ ዝኾነ ማዕበል ክምክት ክሓስብ ነይሩ። ሓቀይ? ኣይተዋሕጠሉን። እንታይ ድንቁርና ኢኻ ክትብሎ ትኽእል? ኣማዕድዩ ጥራሕ ይጥምተና ነይሩ። እንዳ ሳበ፣ እንዳ ዑስማን ሳልሕ ሳበ እውን ኣብቲ በዓል ተኽሬሬት ኣቢሎም ነይሮም። እሶም እኳ ብዙሕ እንታይ ሽም ነይርዎም? ብዙሕ ሓይሊ ነበሮም። በይዝ እውን ኣይነበሮምን ኢልካ ኣለኹ እዩ። ናታቶም እኳ ብዙሕ ኣይኮነን። እታ ተጋድሎ ሓርነት ኤርትራ ትበሃል ግን እናረኣየት እናሰምዐት ነዚ ህውቱት ዝኾነ ሓይሊ ናይ ጸላኢ ቁሊሕ ኣይበለቶን። እቲ ድራዕ ንህዝባዊ ግንባር ጥራይ ኮይኑ፣ ድራዕ እዚ ህዝባዊ ግንባር ክጸሮ ከም ዘይክእል ኣዳዕዲዑ ይፈልጥ ስለ ዝነበረ፣ ተዓሚትካ ምውጋእ ከኣ ቀታሊኡ ስለ ዝነበረ፣ ንቕትለቱ መርሓባ ኢልካ ንጋህሲ እንዳረኣኻዮ ክትኣትዎ ስለ ዘይትኽእል፣ ነዚ ሓደገኛ ማዕበል እዚ ኣብ ዝጥዕመካ ቦታ ከይድካ ክህረም ስለ ዘለዎ፣ ደቂ ዓዲ ኢና ንሕና፣ ዘጸግመና ነገር የለን። ኣብ ዝጥዕመና ቦታ ከይድና ንጸላኢ ነጥቅዓሉ። ብቐንዱ ከኣ በዓል ሱዳን ቁሩብ ምንቅስቓስ ንረኽበሉ ኣብዚ እንድሕር ኮይና ብዙሕ ነገር ክፍጠር ይከኣል እዩ ተባሂሉ ምንስሓብ ዝበሃል መጽእ። ካብ እንገርነ፣ እንገርነ፣ ሕጂ ኣብ እንገርነ ኢና ዘለና ዝብለካ ዘለኹ። ካብ እንገርነ፣ ኣብ እንገርነ ሓንቲ ንእሽተይ ዘጋጠመትኒ ክነግረካ፣ ፋልማይ እቲ ኲናት ንዓይ ፋልማይ እዩ። ጸላኢ ይመጸና፣ ይብገስ። ብእንዳ 31 ብየማንና ዝነበረ፣ ብእንዳ 31 ሓያል ዝኾነ ደብዳብ፣ ሓያል ዝኾነ ማዕበል፣ ኣዝዩ፣ ኣዝዩ ብርቱዕ ዝኾነ ማዕበል፣ ሃሳዪ ዝኾነ ማዕበል ተፈንዩ። ኣባና ኣብቲ ብርጌድ 51 ብዙሕ ኣይደፍአን። ንሕና ናባና ሓደ ወጮ ዝመስል ጸላኢ መጺኡ፣ ብዙሕ እዩ፣ ከም ብዝሒ መጺኡና እምበኣር ተዳሎ ተባሂሉ ካብቲ መውዓሊና ናብ መሕደሪና ናብቲ ድፋዕ ንድይብ። ንመጀመርታ ግዜ ብምንታይ ተላልዮ ንተኹሲ እንተልካኒ ውግእ ብነፋሪት። ስዉእ ዕንድኩር ምሳይ ነይሩ፣ እቶም ካልኦት ሓሊፎም ነይሮም። እንዳኸድና ከለና ጃንጥላ ይትኮሰና እሞ ማእለያ ዘይብሉ ሓመድ ቀብረና። እቲ ዕንድኩር ዝብለካ ዘለኹ ኣብ ክንዲ ናቱ ዝሓስብሲ እንታይ ደኣ ሰንቢድካ ዲኻ ኢልኒ። እምቧ፣ እንታይ ዝብላ ኣለኻ እንታ? እንታይ ናይ እዚ ደናጉላ እዩ ዝመጸካ ሕጂ ካብ ምስ ተተኮሰ፣ እቲ ደናጉላ፣ ንደናጉላ ኢኻ ትከላኸል፣ ህርድጉድግ ዝብል። እንታይ ትዛረብ ኣለኻ እንታ? ፈሪካ ዲኻ ትብል ንዓል ኣፉ ደንጎላ እንዳሰሓቕ ርኢኻ ይስሕቕ እያ። ሰብ ተስፋ ከም ዝነበሩ፣ ብጣዕሚ ገለ ፍጡራት ከም ዝነበሩ ይስሕቕ። ከማ ዓናይ ጥራሕ ተባሂልና ከይድና ድፋዕ ምስ ከድና መራሕ ሓይሊ ድዩ? ማእኸልነት ሓይሊ እዩ። ማእኸልነት ሓይሊ እዩ። ናይ ሽዑ ሓለፍቲ ክነግረካ ኣነ እንታይ ተራዲ ሓላፊ ክትፈልጦ እዩ። ዋላ እዞም በዓል ሓድሽ ብሬን ዋላ በዓል ከምኡ ከይጫረቁ ፃወቱ ትዳጓደጉ ዋላ ኣነ ከም ሓለፍቲ እውን ኣይትብሎና። ድፋዕ ንኣቱ። ቀጻሊ ሓንቲ ዝዝክር ኣላ። ጸላኢ ምስ መጸ ብቕድሚት ሓንቲ ጠለበዱ ነቶም ጸላእቲ ኣይትሓልፉን ኢኹም ትብል ክትመስል ኣብዛ ቅድመና ተገቲራ። እዚኣ ብጣዕሚ ኣነ ካብ ኣእምሮይ ዘይትኸይድ። ካባናስ እንተኾነ ናይ 20 30 ሜትሮ ዝኸውንስ ምሳኡ ኢና ዘለና። ነቲ ጸላኢ ኣይትሓልፍን ኢኻ። ልክዕ ከምዚ ዋርድያ ኮይና ጠጠው ኢላ። እንታይ ትገብር ኣላ ደኣ እዚኣ? ሸሪፎ፣ ሃብቶም ሸሪፎ፣ ዋርድያ እያ ትሕልወና፣ ከይትሓልፊ እያ ትብሎም ዘላ። እዋእ፣ እንታ ቀትልዋ እዮም። ኣይቀትልዋን እዮም። ተኹሲ ምስ ተጀመረ ባዕላ ክትሃድም እያ። ተኹሲ ተጀሚሩ ዝኾነ፣ እታ ናይ ብሓቂ ዝክራ ግን ከምዚ ኣይትሓልፉን ኢኹም ደው ኢላ። ርእዮ እሞ፣ ኣብታ ቀድመና ተገቲራ ደው ኢላ። ዋና መሬት ኣይትሓልፉን ኢኹም ትብል ዘለኻ ትመስል። ኣብኣ ተገቲራ ትረኣየኒ ዋላ ስጋዕ ሕጂ። ብጣዕሚ እቲ ኣብቶም ምቁራኻ ብዙሕ ነገር ትሪኦ ኢኻ። ሓደ መስተንክር። ንሕናስ ሰብ ብረት ኢና ኖ፣ ግን እዚኦም እዮም ዋናታተይ፣ ንስኹም ዋናታተይ ኣይኮንኩም ድያ ትብል ዘላ። እንታይ እቲ ይገርመና ሓንሳ ሓንሳ። ንሶም ታሕቲኦም ዘለዉ ናባና ቀሪባ ጠጠው ኢላ ከምዚ ኢላ፣ ኣብ እምኒ ጠጠው ኢላ ተገቲራ ኣብቲ እምኒ። ከምዚ ዓይነት ተዘክሮታት ኣሎ። ዝኾነ እቲ ኲናት ንእንዳ 31 ይጽዕቕዎ እምበር ንዓና ብዙሕ ጻዕቂ ስለ ዘይነበረ፣ ኣብ መበል ካልኣይ መዓልትና ድዩ ሳልሳይ መዓልትና ምንስሓብ ይኸውን። ንንስሓብ ካብኡ። ምክንያቱ ከም ዘለካ ዘለኹ ጸላኢ ተደራራቢ ማእለያ ዘይብሉ ከውርድ ህዝባዊ ግንባር ከዓ ከጥቅዕ ምዃኑ ማእለያ ዘይብለን ነፈርቲ ንቁርደት ከውርዳ ብሓለዋ ክንደይ ነፈርቲ ወሪደን ንመዓልቲ እውን ትቆጻጸር ኢና። ክንደይ እንታይ ሒዘን ከመጽእ ሰብ ድየን? ሰናዱቕ ድዩ? እንታይ ንብረት ሒዘን መጽአን ተባሂሉ ጸብጻብ እናተገብረ ተጸኒዑ ከጥቅዕ ምዃኑ ተፈሊጡ ብበዓል ድሉክ ኣይተርፍ፣ በዚ ኣይተርፍ፣ ጸላኢ ስለ ዝወሓዘ ነንሳሕብ ማለት እዩ። ኣንሳሒብና ኣብ በዓል ከባቢ በጉ፣ ከባቢ ሓጋዝ ማለት እዩ። በጉ ንዓርድ፣ ቀዋሚ ዕርዲ ይኮነን፣ ንጸላኢ እናሰናኸልካ ክትከይድ ኢኻ። ምኽንያቱ ቀልጢፍና እንተኸፊትናዮ፣ እቲ በዓል ዕላ በርዒድ ዘሎ ሓይሊ እውን ክዳኸም ወይ ክሃስዮ ስለ ዝኽእሉ፣ ንሕና ምስኡ ኢኻ ትጠማመት። ንሱ ናበይ ይኸይድ ኣሎ? እቲ ናይ በዓል ገንፎ፣ ናይ በዓል ናቶም ሓይሊ እንታይ እቲ ማዕበል ከመይ ይመስል ኣሎ? ንሕና ከመይ ኣሎ? እናተዋሃድካ ከይድ ስለ ዝነበረ፣ ኣብ በጉ ንዓጥቕ፣ ኣብኡ እውን ሓደገኛ ዝኾነ ኲናት ንገብር። ብጣዕሚ ብርቱዕ ኲናት፣ ብርቱዕ ውግእ። ነፈርቲ ከምዚአን ዝብላ ታንክታት፣ ነዞም ዘይጠቅም ነበርና ሰባት፣ ማእለያ ዘይብለን ታንክታት፣ ኣጣል መስናፍቲ እግርና መፅየን፣ ዝያዳ ዝጥቅዑ ነበሩ እኳ እንዳ 31 እዮም። ንሃና እውን ሓንቲ በጦልኒ፣ ሓንቲ ሓይሊ ክብል እየ፣ ሓይሊ 11 ኣብታ ጽርግያ ስለ ዝነበረ፣ ንሕና ኣብቲ በሪኽ ኢና ነርና፣ ኣብታ በላሕ ጎቦ ኣብኣ ኢና ነርና። ብዝኾነ እቲ መጥቃዕቲ ናበይ ነይሩ? ናብቶም ትሕቴና ዝነበሩ ናይ ሓንቲ ሓይሊ ንሃና ማለት እዩ፣ ናይ ወዲ ኣሜሪካ ዝነበረት ሓይሊ። እቲ መጥቃዕቲ ጸንኪሩ፣ ጻዕጺዑ። ረዳት እውን ናይ ካድር ዝነበሩ ሽዑ ሓንቲ ካድር ነይሮም ሲ ብቕጽበት ናባና መጺኦም። ንሳቶም ሌላ ይነበሮም፣ እቲ ቦታ ፋልማዮም እዮም። ዋላ እውን ኣሃዱ ከም ኣሃዱ እውን ነንበይኖም እዮም። ዝኾነ ግን ከም ንዓና ከም ሓገዝ ተባሂሉ መጺኡ ሓይሊ ጽዒቑ፣ ኲናት ጽዒቑ። ዝኾነ ግን እቲ ናይ በዓል ገንፎ፣ ናይ በዓል መን ኢኻ ትብሎ፣ ናይ በዓል ዕላ በርዒድ እውን ይደፍእ ስለ ዝነበረ ንሕና ክንንሳሕብ ምዃንና ተሓቢሩ። ኣብታ ቦታ እቲኣ ንዓይ እንታይ ኣጋጢማኒ ሕጂ? ኣብዛ ናይ በጉ መስሓቅ ከዓ ምሕዋስ ጽቡቕ እንድዩ። ትሕት ኢልና ነርናስ ኣብ ገረብ ደቂሰ። ደቂሰ ከለኹ እቶም ናትና ናብቲ ድፋዕ ደይቦም። ደቂሰ ከለኹ ጸላኢ መጺኡ። እንጂ ዱፍ ዱፍ ክብሉ ሰማዕኹ፣ ደቂሰ። እሶም ከዓ ረሲዖምኒ እዮም ከይዶም። ናቱ ሃላክ እዩ፣ መዓት ሃላክ እዩ ነይሩ። እዚ ክትዛረበሉ ከለኻ፣ ተዛኒኻ ክትዛረበሉ ከለኻ ኣዝዩ ጥዑም እዩ። ኣበይ ከም ዘለኹ ንፈልጡ ዶ ነይሮም ኣይፈልጥን። ብዝኾነ ኣነ ደቂሰ ዱፍ ዱፍ ኩስ ምስ ሰማዕኹ ግን ርእይቶ በልኮም ዘማች ትርግረግ ኣብዚ ጥቓይ። ዋዕ! ኣይሰንበድኩን ግን እንታይ ኮይነ በቃ ሓውሲ ብዓጊ ገለ ገለ ብዙሕ ኣይሰንበድኩን። ሩፍ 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 ኢሎም ርእይቶ በልኩም። ሓደ ዕድለኛ ግን ናብቲ ኣነ ዘለኹ ስንጭሮስ ዘይመፁ ኣብዚ ዝመፁ ከለኹ ኣብኣ ከለኹ ክሕዙኒ ምኻሉ ናይ ደቂሸ ዘለኹ ጃለኤ ብረታይ ነበረኒ ሽዑ። ርእይቶ በልኩም ቆቢዖም ንሶምን ወጅሆም ትርሓቕ ከም ገለ ዋ፣ ግን ኣይሰንበድኩን ኣይተሃልኩን ካ ከምዚ ኖርማል፣ ምሳይ ጽኑሕ ዓይነት በቃ እንተ ብዓጊገ እንተ ብዙሕ ኣነ ዘይርዳ ነገር ካብኡ ይብገስ ኣነ ይኸይድ ቀስ ኢለ ሸበድበድ ኢለ ከድኩ። ሪኦም ኒኦም ካሶ ሓንቲ ይበሉን ጓሳ ድዩ መሲልዎም እንታይ መሲልዎም ክርዳእኒ ይክእልኒ ዋላ ሓንቲ ይበሉን። ክዳነይ ብጅርግርግ ዝበለ እዩ። ጓሳ ክመሲልዎም ክኸውን ይኽእል እዩ። ከምኡ እቶም ተጋደልቲ ሽዑ እቶም ብጾትና እንታይ እዮም ዝብሉ? ካላ ጓሳ መሲልዎም ገለ ኢሎም ምስሕቁ። ድሓር ከይደ ሓንቲ ናይ ብጾትና ተስውኡ ድያ እንታይ እያ? ኣብ ዓሸራ ጸንሐንኡ። ኣብ ዓሸራ እዚ ሲሞኖቭ ማለት እዩ። ሲሞኖቭ ጸኒሓትኒ። ዋ፣ ናይ መን ኢለ ብዝኾነ እተን ናብኣ ጽንሓ ጥይት ናብኦም ቶክ ቶክ ቶክ፣ ግዳፍ፣ እቶም ናህና ግዳፍ፣ ንዓ ግዳፍ፣ ውረድ፣ ውረድ ኢሎምኒ። ኣጆኻ እዮም ዝብሉ ንሳቶም ኳ፣ ኣጆኻ። ዋላ ሓንቲ ግን ኣይተኮሰለይን፣ ዋላ ሓንቲ ተኮሰለኒ ነገርመኒ። እንታይ እዩ እቲ ዝተኮሰለ የለን፣ ተኩሲ የብሎም ወላ የብሎም። ናብኣቶም ተጸሚረ፣ እማ እንታይ ዳ ኮንካ ኢሎም፣ ደቂሰ። ዋዕ፣ እንታይ ይበሃል ወደይ? ከመይ ገይሩ ድቃስ መፂኡ? ኣይትርዳእኒ። ዋይ፣ ኣነ እንድዒ ከመይ ናይዛ ድቃስ እዚኣ ኣይርዳእኒ እያ። ከመይ? ዋይ፣ ንወርዶ ምሳኻ። ከመይ ገይሮም ገዲፎም ንኸይዶም? ባህታ ገብረ። ገና፣ ገና፣ ገና። ዘማች ተሰኪመ ንሃስ ከዓ ዝኸዳ ክድቅስ ኢኻ ዝኻሲ። ኣብዚ ናይ ዝግቦ፣ ወይ ጌርካ ትድቅስ ወይ እንድሕር ከምኡ ድቃስ መፂእካ ኮይኑ ብድሕሪት ከይድካ፣ ብድሕሪት ነይሩ፣ ድሕሪት ነይሩ፣ ቦታ ዝሓኒ ነይሩ ነው፣ ዝሓኒ መፂኡ ነው። ምስ መፃ እኮ እዮም እዞም ገዲፈናና ከይደን እምበር ነይሮም እዮም፣ እቲ ቦታ ናስ ቦታ ነይሩ። ምስ መፃ ግን ኣነ ተጎንብየ ከለኹ፣ ደቂሰ ከለኹ፣ ከይዶም ዝኾነ ወፂእናያ ኲናት ስለ ዝመረረ ብናይ ዕላብርዒድ ከዓ ፀላኢ ስለ ዝደፍአ ብቕፅበት ከነንሳሕብ ተገዲድና። ኣብ ሰዓቲ ናይ ጥሜት ፀገም ኣሎ፣ ዕርቃን ፀገም ኣሎ፣ ጫማ ከይተረፈ እዩ። ብዙሕ ምስ ናይ ምንስሓብ ብዙሕ ኣደራዕ እዩ። ሰንከልከል እዩ፣ ግን ሓያል ዝኾነ ሞራል ስለ ዝነበረ፣ ትብዓት ስለ ዝነበረ፣ ክትገልጾ እውን ኣነ ሕጂ ክትገልጾ ፀገም እቲ ሞራል፣ እቲ ትብዓት በየን ተፈጢሩ፣ ከምኡ ህሉ ዶ? ዘይድገም እዩ ትፈልጦ ዘለካ። ዝኾነ ሰብ ክፈልጦ ዘለዎ እዚ ታሪኽ እዚ ክድገም እውን ዘይከኣል። ብዘይ መግቢ፣ ብዘይ ክዳን፣ ቁሪ በዓል ወጉ ዘሎ ቁሪ ኣስሓይታ ክነግረካ ኣይክእልን እየ። ተኺሉ ካብ በዓል መን ኢኻ ትብሎ፣ ካብ ባሕሪ ናባይ እያ ተፈይፀካ እታ ጎቦ። ጉድጓድ ኩዒትካ ኢኻ ከምዚ ክስታይ ትድቅስ እምበር ቁሪ ዘለካ ቁሪ ታምራት። ተኻኢሉ ከም ዝብለካ ዘለኹ ምንስሓብ ኮይኑ ምግቢ ኣይነበረን። እንታይ ነይሩ ሕጂ እዚ ተምሪ ንዓና ኢሉ ዝመፀ ኣብ ቢንቶ ነይሩስ፣ ኣንታ ኣብዚ ደኣ ተምሪ ኣሎ እንድዩ ገለ መለ ተባሂሉ፣ ገሊኦም ዘምፅዎ፣ ገሊኦም እንዳርገፅዎ ዝኸዱ፣ ገሊኦም ካብቲ ርጋፅ እንዳበልዐት ቁልመፅመፅ ኢላ ቁሩብ። ዝኾነ ንኸረን ንምገስ፣ ዓቐብ ናይ በዓል እታ ቁልቁል ናይ ከረን፣ እታ ዓቐብ ንወፃ ንኸረን ንኣቱ። ከረን ቲኤንትን ገለ መለን ጌርካ እቲ ክዓኑ ፀንሓና እቲ ትካላት መንግስቲ ኢትዮጵያ ክጥቀመሉ እዩ ኢልካ ተብሎ፣ ከም በዓል ሴዳውዲ፣ ከም በዓል ገለ መለ ዝኾነ ቲኤንቲ ግበር ነይሩ። ህዝቢ ብጣዕሚ እንዳበኸየ ፋኒና። ህዝቢ ኤርትራ ኣጆኹም፣ ኣጆኹም፣ ክትምለሱ ኢኹም፣ ኣጆኹም። ብልቢ እየ ዝነግረካ ዘለኹ። እንታይ ዓይነት ህዝቢ እዩ እዚ ህዝቢ እኮ? ኣጆኹም ጥራይ፣ ኣጆኹም። ገለ ዝቕብል፣ ገለ ዝቕብል፣ ገለ ዝነብዕ፣ ገለ ከም ገለ፣ ገለ ከም ንስኻትኩም ዝብል ምሳና ዝኸይድ። ከምኡ ኢልና ናብ ገንፈሎም ንኣቱ። ገንፈሎም እንዳኸድና ከለና ብቕፅበት ፀላኢ ማእለያ ዘይብሉ ናህሪ ስለ ዝነበሮ፣ ኣይ፣ ግዜ ይበናን እዩ። ገንፈሎም ኣቲና እዚ ግዜ ሃበና ንብለካ ኣለኹ። ተጋደልቲ እንታይ ክገብሩ ተሪፎም? ኣራንሺ ገለ ከምፁ ኣብቲ ናይ ከባቢ ከረን ኣራንሺ ከምፁ ተሪፎም። ካብቶም ንሕና ንኸይድ ዘለናስ ተዋፂኦም፣ ተዋፂኦም ካብ እንዳ ኦርቶላ ተሪፎም ብቕፅበት ኣርኪቦ። ብቕፅበት ሰንቢድና። እዚ ዕንድኩር ዝብለካ ዘለኹ፣ ፓ፣ ኣታ ኣርኪብዎ እምበር ፀላኢ ይብል። ሰንቢድና እብለካ ኣለኹ። እቶም ግን ቀለልቲ ሰብኡት ኣይኮኑን። ቀሲኑ ዝኸይድ፣ ቀሲኑ ከምዚ ርጉም ድሙ ቀሲኑ ይድቅስ እዩ ተጋዳላይ። ቀሲኖም ክቕንጥቡ ይከኣሉን፣ እንዳተኸታተሉ ክቕንጥቡ ስለ ዝነበሩ ነቲ ፍጥነት ናይ ፀላኢ ብቕፅበት ሰሚዖም ዝሓዙ ሒዞም ንሱ እግሮም ንሶም እንዳሃደሙ ጥቓ ጥቓ መፂኦም። ንሶም ክመፁ፣ ንፀላኢ ክመፁ ጥቓ ጥቓ። በቃ ብሓንሳእ ሰንቢድና እብለካ ኣለኹ። መፂኦም ዝተባህለ ሰብ ናይ ብሓቂ እዩ ሕልሚ ኮይኑ ሰሚዕና። ፀላኢ ብፅርግያ ዓረግረግ እንዳበለ፣ ንሶም ከዓ በቲ ቆራጭ በቲ ሃጓጉም ኣብ ገንፈሎም። እንታይ ገርና ሕጂ ንሕና? ገዓት፣ ወዲ ዓከይ ገዓት፣ ፀብሒ የብሉ፣ ገለ የብሉ፣ ገዓት እንዳ ገዓት እናኸልና፣ እቲ ቅልጥፈት ናይ ፀላኢ ቅልጣፈ እየ ዝነግረካ ዘለኹ። ገዓት እናኸልናስ ገና ከይበሰለት ከላ ፀላኢ መፂኡ ክዓወት ገምጥሎ ተባሂሉ። ወንታይ እዋን መፂኡ? ምሳና ዶ ፀኒሑ? ገለ ይስሕቁ እዮም ከዓ፣ ተጋዳላይ ይስሕቁ። ኣይጭነቕን እዩ። ምሳና ዶ ፀኒሑ? እንታይ እዋኖም ደኣ መፂኦም? ገምጥሎ ጥራይ፣ ገምጥሎ፣ ገምጥሎ፣ ያላ ገምጥሎ እናተባህለ ተገምጢሉ፣ እቶም ፈጠና ዝበሃሉ ካብቲ ሓመድ ዝወደቐ ንእሽተይ ይለኽፉ። እቲ ውዑይ ዘይክእል ከዓ ብዙሕ ጥዒሙ እውን ክትብሎ ኣይትኽእልን ኢኻ። ውሕዳቶም ምስ ኢሎም መሻለካ ሓን ፍጥንጥን ዝበሉ ከም ገለ ጥዒሞሞ። ናብ ሓመዳ ተገምጢላ። ብጾትና መሪሖሞ፣ ከምዚ መሪሖሞ ዝመጹ ዘለዉ፣ ንሶም መሪሖሞ ብቕጽበት ጠበቕ ኢሎም፣ እተን ኣራንሺ ክንዲ ዝድርብይወን ህልኩታት ምዃኖም፣ እተን ኣራንሺ ዝዓቕሞም ሒዞም መጺኦም። ከክልተ ኣራንሺ ተኹሲ ብቕጽበት ተጀሚሩ። በቃ፣ ገሊኦም ከይኣተዉ ከለዉ፣ እቶም ብጾትና ከይኣተዉ ከለዉ እዩ ተኹሲ ተጀሚሩ። ደሓር ኳሕኳሕ እንዳተባሃለ ከሎ፣ ምሉእ ሓይሊ ይመጸን። ሓንቲ ዘገረመትና ሽዑ፣ እቲ ብረቶም ሳንጃ ገይሮምሉ። እቶም ኣምሓሩ ሳንጃ ገይሮምሉ። እንታይ ሎማዓንቲ ገለ ዝኾነ ብረት መፂኡ ኣሎ። ምንታይ ብረት ደኣሉ? ምክንያቱ ንፀላኢ ብቕፅበት ኢኻ ስኻ ትከታተሉ። እንታይ ሕጂ ኣሎ? ፍልይ ዝበለ ብረት ኮይኑ ሰሚዕና። ኣብ ሳንጃ እዩ ማለት ሳንጃ እዮም ገይሮምሉ። ፍልይ ዝበለ ብረት፣ ገለ ብረት እዩ። ክሻፈ ገርካ ትርኢ፣ ገለ ዓይነት ብረት እዩ። እዚ ብረት እዚ ማሕማሕ ስለ ዝብልስ ገለ ብረት እዩ። ዋላ ነዊሕ ዶ ገለ፣ ገለ ጫርቃማት ነይሮም። በዓል ወዲ ባሻይ፣ ስውእ ወዲ ባሻይ ኣብኡ ተሰውአ እዩ። ወዲ ግንዳዕ እዩ። ኮሚሰር ጋንታ እዩ። ኣብኣ ተሰዊኡ ምስክናይ። ደሓን፣ ደሓን፣ ዘይ ክንሕዞ ኢና። እቲ ይኹን እቲ ነዊሕ ይኹን ሓፂር፣ ጎባጥ ይኹን ቅኑዕ ክንሕዞ ኢና። ኣይትሸገርሉ ጥራሕ ግደፎ። ብዛዕባኡ ይትገደሱ ሕጂ። እቲ እንታይ እሞ ዝበልዕ ሰብ ዝበልዕ ዶ ብረት ከምፅእልካ እዮም፣ እዚኦም ዘይክበልዖም ይንዕኦም ተባሂሉ እንዳሰሓቃ። በዓል ዕንድኩር ሽዑ ላዕሊ ታሕቲ በዓል ወዲ ክብሮም፣ ኣልኣዛር ወዲ ክብሮም፣ ማእኸልነት ጋንታ ዝነበረ እዩ። የማን ጸጋም ይብሉ። ሕጂ እቲ ገንፈሎም ምን ነርና፣ 51 ኣብ ጽርግያ ኩሉ ሻዕ ህያብ ናይ እቲ ጽርግያ ናይ 51 እዩ። ከምዚ ርስቲ ማለት እዩ። ኣብዚ ኸድካዮ 58 ብጸጋምና እንዳ ሸሞንተ ኔው ደቕሺ ዝሓዛ በጠሎኒ ናይ እንዳ ሸሞንተ ማለት እዩ። ብየማንና ከምቲ ናይ ቀደማ እንዳ 31 ኣብኡ ዓዲድና ኣለና ማለት እዩ። ቋሚ፣ ከምዚ ቋሚ ጌርናዮ ድፋዕና ኩዒትና፣ 51 እንታይ ይበሃል ኣሎ? ክኣቱን ድፋዕ ኩዕትን ሓንቲ እያ። ዋላ ሰንኮኻ ጌርካ ጉድጓድካ ኩዓት እያ። ምክንያቱ ውፅኢታዊ እዩ። ኣብ ጎልጎል ኮንካ ክትዋጋእ ምስ ዘለካ ዋሕዲ ቀሊል ነገር ኣይኮነን። ንጸላእ ግዳይ ምዃን እዩ። ፍሉይ ዘበሎ 51 ቀልጢፉ ድፋዕ ናይ ምስራሕ ልምዲ እዩ። ንዕውትና ኸ ነይሩ። ኣብኡ ድፋዕና ሰሪሕና ንጸላኢ ኣብ ኣኾልና ተኸላኺልናዮ ጥራይ ዘይኮነ ብቕጽበት፣ ብቕጽበት ምስ ናህሩ ከሎ ናህሪ ወሲኽና ንሕና ኸዓ ንሃጅሙ። ሃጅምና ንኸረን ኣቢልና ንጸግዖ። ማእለያ ዘይብሎም ሰባት፣ ጸላኢ ንቐትል፣ ንሰልብ። ዋሕዲ ብረት ኣለና ኣብቲ እዋንቲ። ቀዳይ ነገር ኣብቲ እዋንቲ እንታይ ኣለና? ንሕና ሕጂ ምዕቡል ዝኾነ ብረት ኣይነበረና። ብሬን M16፣ ብሬን ናቶ፣ እዚ ሓምባር ገለመለ፣ እዚ ብሬን ናይ እንግሊዝ ገለመለ ብዙሕ ተኣሽሙ ነበረን። እቲ ጽዋርሲ ሓድሽ ናይ ራሻ እዩ ዝመጽእ ዘሎ ሕጂ። ኣብቲ ሰዓቲ ንዕን ማሪኽካ ኢኻ ናብ ኣጦያ። ዕጥቅና ትፈልጡ ኢኹም፣ ኩልኹም ዝፈልጦ ዕጥቂ ብድሕሪና ዝመጸና ዕጥቂ ተሰሚዑን ተራእዩን ኣይፈልጥን። መግብኻን ዕጥቅኻን ክዳንካን ኩላ ካብ ጸላኢኻ ኢኻ ትረኽቦ። ከም ኣመሉ፣ ከም ኣመልና ኸዓ ንሕና ኸዓ ነቲ ጸላኢ ቀቅፍና ምስ ወሰድናዮ፣ ኣብኡ እንታይ ንማርኽ? ሓንቲ ሓደ ዙ፣ ሓደ ረሻሽ ኣብታ በራኽ ምስ መኪኑ ተሓዝ፣ ክልተ ታንኪ ደን፣ ክልተ ታንኪ ኣብ እንዳቐፍቀፍና እንዳ ኣርቶላ ሃፍ ነብሎ ንጸላኢ ንኸይድ። ተመልሱ ብሉና። ምኽንያቱ ክትከይድ እንተኾንካ ጸላኢ ማዕበል ሕጂ ክመጸካ ስለ ዝኽእል ክትዳኸም የብልካን። ስውእን ክትከፍል የብልካን። ኣብቲ እዋንቲ ሓንቲ ሽዑ ኣብታ እዋንቲ እያ ዝኸፈልናዮም ከም ዘለካ ዘለኹ ሓያላት ተጋደልቲ ከፊልና ብሉጻት ከመይ ዝኣምሰሉ ወዲ ባሻይ ኮምሰር ጋንታ ኣብኣ እንዳርኣናዮ ቦምባ ደብየን ኣብዛ ነብሱ ተሰዊኡ። ክፍላይ ዓደም ዘማት ጎበዝ ከመይ ዝኣምሰለ ጎበዝ በጽሒ ኣብኣ ተሰዊኡ። ኣስማቶም ዘይረሳዕኽዎ ዝኾነ ኣብኣ ቁሩብ ከፊልና ኣብታ መጀመርታ ዝኣተናላ፣ ምኽንያቱ ጻዕቂ ጸዲ ነይርዎ ጸላኢ፣ ብርቱዕ ጻዕቂ ስለ ዝነበሮ ዝፈስስ ጥይት ክነግረካ ኣይክእልን እየ። ሓንቲ ጥይት ክንትኩስ 1000 ጥይት እያ ትመጽእ። ከም እንጣጢዕ ናቱ። ንሕና ጥይት ተጠንቀቕ፣ ኣታ ወዲ ጥይትካ ተቆጻጸር፣ ኣታ ወዲ ጥይትካ ኣይተብል፣ ስጋዕ ካብ ጸላኢ ትረክብ ክትጥንቀቕ ኣለካ። ምኽንያቱ ብድሕሪኻ ትጽበዮ ጠያይቲ የብልካ ንስኻ። እተን ኣብ ዕጥቅኻ ዘለዋ ጠያይቲ እየን። ካብኡ ንዕአን ተኩሽካ ኢኻ ካብ ጸላኢ ክትዓጥቕ ዘለካ። ዝቕረበልካ ሰናዱቕ፣ ዝቕረበልካ ባጀት ዋላ ሓንቲ የለን። ተጠንቀቕ እናተባሃለ፣ ዝኾነ ከም ዝብለካ ዘለኹን ፍጥነት ነይሩ። ተጋዳላይ በዓል መዓርግ ተጋዳላይ ክትሪኦ ከለኻ፣ ኣብ ስእልኻ ክትሪኦ ከለኻ፣ እንታይ ዓይነት ፍጥነትን ብልሕን ነይርዎ። ብቕጽበት ስጉምቲ ተወሲዶ ከም ዝብለካ ዘለኹ፣ ዝማረኽና ማሪኽና፣ ዝኣክል ዕጥቂ ስንቂ ከይተረፈ፣ እቲ ገዓት ዝጓሓፍናዮስ ካብኡ ቆርጠምጠም ረኺብና፣ ኣብቲ ናተን ሕጂ ዝመጻ ማለት እዩ። ኣሳጊርናየን ካብኡ ሃሪምና ንድሕሪት ንምለስ፣ ቀዋሚ ቦታ ንሕዝ። ኣብ ገንፈሎም እዩ ሕጂ። ተደጋጋሚ ጸላኢ ዝፍትን፣ ተደጋጋሚ ሕምሸሽ፣ ተደጋጋሚ። ሕጂ እንታይ ይገብር ኣሎ ጸላኢ? ብበዓል መን ኢኻ ትብሎ በዚ ንሰሜናዊ ሳሕል ዘብል መንገዲ እንዳ በዓል 70 ዝነበራሉ ብርቱዕ ዝኾነ ነጎድጓድ ብባሕሪ ዝመፀ ማለት እዩ። ሓያል ዝኾነ ስጉምቲ ንሱ ናቕፋ ይኸይድ ዘሎ። ብዝፈኾሰሉ ቦታ ከዓ እዩ ዝሃርም። ኣበይነት ፈኳስ። ስለዚ ማእለያ ዘይብሉ መጥቃዕቲ ይፍንወሎም፣ ብጾትና ሃርሞም ከም ዘለዉ ንፈልጥ። ናባና እውን ዝገድፎ ኣይነበረን። በዚ ንእንዳ 8 ከም ዝሃድን ሃዲንዋ ዝብርኸ ቦታ እንዳሃለወት ኮላ ብቕጽበት ንዓ ስጉምቲ ወሲዱ መጥቃዕቲ ይፍኑ። ብዙሕ ተቢሎም ማለት ኣብ ክርክር ኣትዮም። ዓጎምበሳ ተዝባን ይደዩ። ንሕና ጎንፈሎም ኣለና፣ ንሱ ከዓ ዓጎምበሳ ኣሎ። ትብረኸ ደዮ። ዓጎምበሳን ጎንፈሎም እንተሪኢኻ ሲ ብሓውሲ ድሕረና ኮይና ዓብዪ ጎቦ እዩ። ኣብ ልዕለና እዮም። እንድሕር ንዑ ሒዞሞ ንሕና ኦሮማይ ከነሰሓብ ክንግደድና ማለት እዩ። ዝኾነ እሳቶም እንዳ 8 ብዙሕ ዝከራኸሮም ነይሩ። ካብ ቀዳማት ሒዙ ኣዝዩ ዝከራኸሮም። ሓንሳእ እንድሕር ኣሲሩልካ ከምኡ፣ ከምኡ ንሕና እውን ከምኡ ኢና። ክትከራኸር እንተደሊኻ፣ ክትከራኸር ከለካ ሓደ ዕላማ ትሃርም። ሕጂ ዕላማ ነይሩ። ሓድሽ ኣሃዱ እዩ ተሃዱ። ንዓና ኣብዚ ገዲፉ ንጸጋምና ሓያል ዝኾነ መጥቃዕቲ ስለ ዝወሰደ፣ በዚ ኸ እንዳ 30፣ ብየማን ኸ እንዳ 31 ከ ብርቱዕ መጥቃዕቲ ፈንዩ፣ ብርቱዕ ዝኾነ መጥቃዕቲ ኣባና እንዳፈኾሰ መጺኡ ሕጂ እቲ መጥቃዕቲ ማለት እዩ። ምኽንያቱ ድፋዕና ኩዒትና ሕጂ ንሕና ዝመጽእ እቲ መጽእ ዋላ ናፓል ተኻዕወ ዋላ ገለ ተገበረ ንቕ ኣይንብልና ሒዝና ኢና። ሃዲምና ገለ መለ ኢና ሽዑ ደልዲልና ኢና። እብለካ ኣለኹ፣ ሰሙን ተጸኒሕናስ ድልዱል ድፋዕ ነቕ ዘይብል ዋላ ነፋሪት ሃሪማቶ ዘይህረም ዘይፈርስ ድፋዕ ንሰርሕ ዝኾነ ግዜ ኣኺሉ እቲ ናይ ምንስሓብ ከም ዝብለካ ዘለኹ መጥቃዕቲ ይበርትዕ ስለ ዝነበረ ምንስሓብ ከነንስሓብ ንግደድ። ናበይ? ንበዓል እዚ መን ኢኻ? ግዝግዛ። ንግዝግዛ ንኸይድ። ኣየላብወካን እዩ። ዓጋምበሳ ብቐንዱ ወፂኡ ስለ ዝነበረ፣ ዓጋምበሳ ወፂኡ ኣሎ። ግዜ ሃብና፣ መን ኢኻ ትብል፣ ንግዝግዛ እውን የርክበና። ኣብ ግዝግዛ ሓደ ቁሩብ መዓልታት ንጸንሕ። ምክንያቱ ቀልጢፍካ ቀልጢፍካ ክትከይድ የብልካን። ዝኸይድ ንብረት ኣለካ፣ ዝእከብ ንብረት ኣለካ፣ ህዝቢ ኣለካ፣ ማእለያ ዘይብሉ ዕሶም፣ ማእለያ ዘይብሉ ነገር እዩ ዘሎ። ሓደ ሓይሊ ማእለያ ዘይብሉ ንብረቱ ሕጂ ንክኸይድ ቀሊል ነገር ኣይኮነን። ብጎንፈሎም ዝመጽእ ሓይሊ ናብኡ መጺእና ኣሎ። ሕጂ እንዳ 58 ናብኡ እዩ ነይረ። ናህና ገሊኡ እውን ናብኡ እዩ ነይሩ። ሕጂ ንጎንፈሎም መጺኡ ኣቑሑቱ ጠርኒፉ ከይድ ተኾይኑ ሃታ ሃታ ኢልካ ዝኾነ ነገር ኣይኮነን። ዋላ ብዙሕ ንብረት ኣይሃልወና። ይጥቀም ኣይጥቀም ቁጠባ ኣለና ሕጂ ንግዚኡ። ኣብኡ እቲ ጎንፈሎም ሓደ ማእከላይ ቁጠባ ነይሩና እዩ። መካይን ኣለዋን። ሓንቲ ዒኒን ትብል ከም ገለ መኪና ጌርካ ንዕባ ሰደዳ ቀልጥፍ ባታ ወዲ ሃይ ሃየ እንዳበልካ እዩ። ምክንያቱ ከም ድሌካ ቦግ ኣቢልካ መኪና ትረኽቦ ነገር የለን። ከተንሳሕብሲ እተን ዘይጠቕማ ናይ ወርሒ መሻርፍካ ድዩ ናይ ሰሙን መሻርፍካ ንባዕለን ክትወስደን ኣለካ። ጸላኢ ክረኽበን የብሉን። ካብ ዘላታ ተቐወሰታ እዩ ዝበሃል። ይኸውን ምእንቲ እቲ ንብረት ጸላኢ ዋላ ሳንቲም እውን፣ ዋላ እዛ ሳንቲም ናትና ክረክብ የብሉን። ኮንጎና እውን ክረክብ የብሉን ክነግረካ። ከም ሬሳና ከም ዘይረኽቦ ጸላኢ ትፈልጦ፣ ከም ዝግረም ጸላኢ ትፈልጦ ዶ? ሬስኦም ኣበይ ኣሎ? ሬሳና ኣይረኽቦን እዩ ጸላኢ። ሬሳ ህዝባዊ ግንባር ነግደፎ፣ ውግእ ወዲ ውግእ እሞ፣ ውግእ እሞ ናበይ ክረኽቦ? ስውኣትና ጸላኢ ክርእዮም ክረኽቦም የብሉን። ዝግረም ዝነበረ ጸላኢ ይሞቱ ድዮም ኣይሞቱን ስጋዕ ዝብለሉ ደረጃ ነይሩ እዩ። ብልክዕ ሬሳ ተጋዳላይ ህዝባዊ ግንባር ተሰጢሑ ዝረኽቦ ነገር የለን። ኣጋጣሚ ጽንኪርካ ሓደ ክልተ ከም ገለ ተረኺቦም ዳንኬራ ክገብሩ እዮም ዝውዕሉ። እቲ ናቶም ሬሳ ዘፍ ኢሉ ከም ዝቖጽለ ዋላ ሓንቲ እዝኒ የብሉን። ለሚዶሞ ድዮም ህያቦም ድዮም ወሲዶሞ ከመይ ዓይነት እዮም ዋላ ክርዳእካ ኣይክእልን። ሓደ 1000 ዝኾነ ነቶም ረጊፎም ከለዉ እንዳረኣይዎም ሓደ ናህና እንተረኺቦሞ ነቲ ሓደ ናህና ሆይ ሆይ ክብሉ ጎይላ ገብሩ። ገርመካ እዩ፣ እቲ ሞት ናቶም ህያብ እዮም ዝወስዱ። ንሕና ከምኡ ኢና ሓንሳእ ገርመና እዩ፣ እዚኦም ህያብ ድዮም ወሲዶም? ዋ፣ 1000 ተረፍሪፎምስ ሓደ ስዉእ። ተጋዳላይ ግርማይ ዓንደ ወዲ ዓንደ ሓደ ካብቶም ኣብ ግዜ ምዝላቕ ናይ 78 ንጸላኢ ኣብ ዝተፈላለየ ከባቢታት ዞባ ዓንሰባ ክሳብ ኣፍ ደገ ናቕፋ እናርገፉ ካብ ዘዝለቑ ተጋደልቲ ህዝባዊ ግንባር ሓደ እዩ። እቲ ምዝላቕ ኩላቶም ተጋደልቲ ከዘንትውሉ እንከለዉ ከም ሕሱም ምረት ነይርዎ እዩ። ተጋዳላይ ወዲ ዓንደ ግን እቲ ምረት ሕጂ እዩ ምረት ኮይኑ ዝረኣየኒ። ሽዑ ግን ከምዚ ናይ ሕጂ ይረኣየኒ ኣይነበረን በሃላይ እዩ። ነቲ ምረትን መኸተን ናይ ተጋዳላይ እናስተንተነ ክዝክሮ እንከሎ። ሕጂ እየ መሪር ዝብሎ ኣነ። ኣነ ሕጂ መሪር ዝብሎ ሕጂ መሪር ምዃኑ ዝስምዓኒ። ኣብቲ እዋንቲ ኣዝዩ መሪር፣ ኣዝዩ መሪር። ግን ነቲ መሪር ከመይ ጌርና ንመልኮም እምበር ክዳን የለን። ማእለያ ዘይብሉ ቁማላት፣ ማእለያ ዘይብሉ ጭብጭብ፣ ማእለያ ዘይብሉ ጭብ፣ ማእለያ ዘይብሉ ገለ መለ። እንታይ ክብለካ እየ ብዛዕባ እንታይ ክዳን? ክዳን ዝበሃል ነገር እሞ በየን እሞ ማጸካ ክዳን? ረኺብካ ይረኺብካ እኮ ካብቲ ጸላኢኻ እቲ ቴንዳ ኢሉ መዕቆል ማይ ዘምጽኦ እንዳቆረጽካ ስረ እንዳገበርካ ካብ ጃኬቱ እንዳገበርካ ሓንቲ ጃኬት ንክንደይ ሰብ ቁምጣ ስረ ከም ገለ እንዳገበር ማእለያ ዘይብሉ ጸገም እዩ ግደፎ። ጸገም ደኣ ክትገልጾ እውን ኣይጸገም። ዝብላዕ ይኹን ዝስተ ምናልባት እንታይ መኽሰብ ኣለካ? እንተሃሪምካዮ ንጸላኢ ብቕጽበት ሽዑ ርእዮ እንዳሰሓብካ ከለኻስ ሃሪምካ ካብ ጸላኢኻ ትድረር። መርመም እዩ። ካብቲ ጫምኡ ኣውጺኻ ብቕጽበት ብዕጽቅኻ ትሰፍዮ። እንዳኸድካ እዩ ዝብለካ፣ እንዳሰሓብካ እዩ ዝብለካ። እንዳሰሓብካስ ትማርኽ። ኣነ ዝገርመኒ ሽዑ ኣብቲ ናይ ጎንፈሎም ሲ እታ ታንክ ዝተማረኸት እንተ ክንደየን ዝኾና፣ እንተ ኣርባዕተ እንተ ሓሙሽተ ቡምባ ኮና፣ ካልእ ዝኾነ ኣብቲ ክሳድ ኮይና ዝተኩሻ። ዋእ፣ ወነንቲ ታንክ ኮይና ዶ ገለ ኢልካ ኣብ ዝኾነ ሆሆ ኢላ ስሒቓ። የብላን ግን ዝኾነ ታንኪ ወኒና ኢልና ንሕና ወነንቲ ታንኪ። ታንኪ ብምንታይ እያ ትማረኽ ዘላ? ብክላሽን እያ ትማረኽ ዘላ። ተጋዳላይ ኣብ ዝባና ደይቡ ከም ዝርጉም ኣራዊት ጎቢጡ እዩ ንታንክ፣ ታንክ እንዳተኮሰት ከላ ኣብ ዝባና ዝትኩስ ሓንቲ ረሳዕ ኮልካ ሓደ ብጻይና ሳብቲ ሻምብቆ ነቲ ኣውቲስታ ክሃርም ክብል ሲ ኣብቲ ሻምብቆ ከሎ ተኩሻ ኣንጢባቶ። ትብዓት እየ ዝነግረካ ዘለኹ። ታንኪ ከም እንታይ ትሪኣ መስለካ? ከምዚ ኣድጊ ከምኡ ኮይኑ እዩ። እቲ ንእስነት ድዩ? እቲ እንታይ ዓይነት ወኒ እዩ? ክትገልጾ ብዙሕ ጸገም እዩ። ሕጂ እቲ ዝብሎ ዘለኻ እቲ ምረት፣ ክትምረት ደኣ እሞ ክላሽንን ታንክን ክትዋጋእ ከለኻስ ካብዚኣ ትኸፍእ መረዳእታ። ታንክን ክላሽንን ትማረ ትዋጋእ። ታንክን ክላሽንን እየ ዝብለካ ዘለኹ። ኣርፒጂ እንተረኺብካ ናቶም ኣርፒጂ ኢኻ ትረክብ፣ ኣርፒጂ ናቶም እንተረኺብካ፣ እተን ዝረኸብካዮም ቡምባ ንዕም ባግባግ ኣቢልካ፣ ብድሕሪኡ፣ ጉንድኻ ሒዝካ ምኻድ እያ። ቡምባ እንተስኢንካሉ። እታ ኣርፒጂ ናቶም ኣላቶም፣ ካብ ኢትዮጵያ ዝመረኽካያ። እተን ቡምባ ምስ ሃብካየን፣ ጉንድኻ ምስ ሓዝካ፣ ጉንድኻ ስጋዕ እተን ቡምባ ትረክብ፣ ጉንድኻ ሒዝካ ትኸይድ። እንደገና። ኦኬ። ብዝኾነ፣ ከምዚ ኮይኑ፣ ብዛዕባ ምረት ዘምጻኻዮስ ህዝብና ደሓር እንታይ ኣሎ? ምሳና ዝኸይድ ህዝቢ ነይሩ። ካብ በዓል ከረን፣ ካብ በዓል ማእለያ ዘይብሉ ህዝቢ። ብእግሩ ቆልዑት፣ ናቲ ሓፋሽ ዶ ዝነበረ ጸላኢ ክናሕሰልካ ኣይክእልን። ኣቐዲሙ ማእለያ ዘይብሉ ዝበልዐ ጸላኢ ከም ዝነበረ ስለ ዝፈልጥ፣ ሕጂ እውን ኣብ ትሕቲ ህዝባዊ ግንባር ነይሩ ሰላም ክህቦ ከም ዘይክእል ስለ ዝፈልጥ ህዝቢ ተኸኪቡ ምሳና ከይዱ። ኣብ ፈቐዶ መንገዲ ኢኻ ትሪኦ። መካይን የለዋን። ዓርጎጎ ኩላ ከም ገለ ሓንቲ ኤንትሪ ዳ ከም ገለ ትመላለስ ነይራ። ስቕ ኢልካ እንዳተኽተኽካ፣ እንዳተኽተኽካ ከዓ ኣብኡ ተጨፋሊቕካ ከምዚ ዝኸይድ፣ ዝኸይድ ኣቑሑት ምስኡ ዝኸይድ ገለ መለ። ዝበዝሕ እኳ ሕጂ ዋላ ቆልዓት ሰበይቲ ይኹን ካልእ እተን እንዳ ህዝቢ ዝበሃላ ንባዕለን ብቐንዱ ብኣጋር እዩ ዝኸይድ ነይሩ። ውጉኣት ከርምመካ ሓንከስ እንዳበሉ ውጉኣት። ረፎ ሓደሽቲ ህሩማት እዮም። መኪና የለን። ጸላኢ እውን ክማርኾም ኣይደልዩን እዮም። ቡምባ ገይሮም ነብሶም ከጥፍኡ ተዘይኮኑ። ምናልባት ተጋዳላይ እኮ ጸላኢ ክማርኸልካ ኣይትሕለም። ከጥፍእ ኣለዎ ነብሱ። ብዘይ ስክፍታ። ሓያል ሓደገኛ ወኒ። ሕጂ ጠልፈፍ እንዳበሉ እቶም ተጋደልቲ፣ ንሶም ከተፋኑ ኢኻ። እቲ ኣንተ ወይ ክብለካ ጸናኹ፣ ሕጂ ቀልጢፍካ ከተንሰሓብ ኣይትኽእልን ኢኻ፣ ማለት መዓት ጸገም ኣለካ ዝበልካ። ውጉኣት ኣሎ። እቶም ውጉኣት ሕጂ ተሰሪዖም ጽርግያ ጽርግያ እዮም ዝኸዱ፣ ጠልፈፍ እንዳበሉ። ኢዶም ተሃርሙ እኳ ደሓን ጸገም የብሎም። እቶም እግሮም ህሩማት ገለ መለ እንዳበለት፣ እታ ዝብለካ መኪና ኣብቲ ተብጽሕ እንደገና ትምለስ፣ ከምኡ እንዳገበርካ ብሓያል ዝኾነ መስገደል፣ ከባቢ በዓል ሕዳይ በጺሖም። ንሕና ናብቲ ከባቢ ከለናስ በዓል ሕዳይ በጺሖም ተባሂሉ፣ ብዝኾነ እውን በጺሖም ኣብቲ በዓል ሕዳይ ከባቢ ኣብኡ ኣዕሪፎም። ሓይሊ ጸላኢ ሕጂ እውን ናህሩ ኣይቀነሰን፣ ይውስኽ እዩ ዘሎ፣ መዓልታዊ እዩ ዝውስኽ። ሽሾ ሰራዊት ዘለዎ፣ ሽሾ እንስሳ ኸኣ፣ ዋላ ሓንቲ እንታይ ይገብር ኣሎ፣ እንታይ ዕላማ ኣሎ ዘይፈልጥ ሓደ እንስሳ እውን ዘይብሉ ድሁል። ኣብኡ ዝኾነ ሰራዊት ናይ ጸላኢ ስለ ዝዓመረ ስለ ዝበዝሐ ንሕና ንበዓል ሕዳይ ከነንሳሕብ ተገዲድና። ንነቕፋ ኢና ሕጂ ንኸይድ ዘለና፣ ብቐንዱ ንሕዳይ ኣይኮነን። ሕዳይ ከም መኣከቢ ዝእከብ ዝብሉ፣ እቲ በትን በትን ዝነበረ ንሕዳይ ተኣኪቡ፣ እንዳ ህዝቢ ወይ ትበሎ፣ እንዳ ገለ ትበሎ፣ ኣብኡ ተኣኪቡ፣ ንሕና ኸኣ ምንስሓብ ኮይኑ ካብ ዝብለካ ዘለኹ፣ ናበይ ንመጽእ? ናብ ከባቢ ሕዳይ። ኣብቲ ብርኽ ዝበለ ነፍዓበት ሕልፍ ኢልና ኣብኡ ጠጠው ንብል። ምኽንያቱ ቀልጢፍካ እንድሕር ከይድካ ማእለያ ዘይብሉ ከም ዘለካ ዘለኹ ውግኣትና ኣለዉ፣ እንዳ ህዝብና ኣለዉ፣ መዓት ዓፍሽ ኣሎ፣ መዓት ገለ ኣሎ። እምቧእ። እንታይ ይብል ሕጂ ዕንዲ ቁርኣን ዝክርና እዛ እዚ ንብረት ሲ ይግዕዝ ዝኾነ ህሉ ዝጠቅም ዝጠቅመላ ዘይጠቅም ገዲፎም እንተዘብሎ ጸላኢ ይደፍኣሎም ስለ ብቕጽበት ዘርከበካ። ብቕጽበት ንሱ ብመካይን ዝኸይድ፣ ንስኻ ብእግርኻ ትኸይድ። ንሱ ጽጉብ እዩ፣ ንስኻ ጥሙይ ኢኻ። ንስኻ ዕሩቕ ኢኻ። ወላ ሓንቲ ድሓር ወኒ ይስምዖ፣ ይሃድሙለይ ኣለዉ ስለ ዝበለ እሱ ዝስምዖም ወኒ ድሓር እንስሳ እዮም። ዋላ ትሪኦም ከለኻ እንስሳ እዮም። ጥራሕ እዮም ዝብሉ ከምዚ ከይዶምልና ከይድና ስዒርና ዝዓይነቱ። ንሕና ሽዑ ከምዛ ልሕፂ ኢኻ ትለሓፅ። ሆይ ትብል ገለ ትብል። እቲ ጭርቃን እኳ ሽዑ ዳርጋ ቀኒሱ። ዝኹሉ ንስሕቆን ዝኹሉ ሆይ ንብል ነበርናን። ዋላ ሓንቲ ኣብ ጽንኩር ግዜ ትዕንድር ዝነበርካ ሽዑ እንታይ ይኾነካ? ምግቢ የለን። ዕርቃን ኣሎ፣ ድኻም ኣሎ፣ ኾነ ኣርክብ ኢልና ዝኸበ ነፍዓበት ሕልፍ ኢልና ጠጠው ኢልና ሓንሳእ ቀልጢፉ ኣይደንጎየናን፣ ኣይደንጎየን ብለካ ኣለኹ። ኣርክብ ኢልና ንሕዳይ ንወርድ። ሽዑ ምሸት ሕዳይ ወሪድና ቁሩብ ጸኒሖምና። ኣዶ ገለመለ ዶ፣ ኣብኡ ኸዓ ራሕሪሐንኦ መግቢ ፊኖ ነይርወን ቀለበን እንተባህለ ኣብኡ ተራሕሪሑ ጸኒሕና። ዝኾነ መግቢ ስለ ዘይነበረና፣ እሱ እኳ ንዓና እቲ ፊኖ፣ ወዲ ፊኖ እኳ ንዓና ጠቒሙና። ዝኾነ ብርኩታ ዝኽእሉ ነይሮም። እምኒ ርሲንካ ገለመለ። ብርኩታ ገይሮምልና። በብዘለኻዮ ጉጅለ ጉጅለ፣ በብጥዕመካ ኢኻ ጉጅለ ኾንካ ብርኩታ ገብሩልካ፣ ጨቐም ጨቐም ኢልና በሊዕና። ኣብ ዝኾነ ኣዕሪፍና ንጽባሒቱ ኣንጊህና ናቕፋና ንግስግስ። በዚ ጽርግያ ዘይኮና ሕጂ፣ ብሕዳይ ዘይኮና ከይድና ዘለና ሕጂ ብጸጋም፣ ሓራስ ሓርማዝ ንጸጋም ኣቢልና፣ በዚ ፎርኔሎ ከባቢ ዝበሃል ዘሎ ሕጂ ብኸብኡ ኣቢልና ኢና ናቕፋ ንኣትዋ ማለት እዩ። ናቕፋ ወርሒ 2 እዩ ነይሩ። ብጣዕሚ ዛሕሊ፣ ብጣዕሚ ዛሕሊ፣ ብጣዕሚ ዕፍዒፍታ ነይሩ። ኣብቲ ሙቐት ጸኒሕና፣ ኣብኡ ቁሪ ከርዲና፣ ዝኽደን ኮበርታ ኣይትፈልጦን ኢኻ። ነጸላ የለን። ካብ ጸላኢ ዝማረኽካየን ኩሽኽ ዶ፣ እዚ ከብርለይቶ ገለ መለ ዝማረኽካየን ዓቢ እንተኾይኑስ፣ ኣነ ሓንሳእ ዝገርመትንስ በዓል ባህታ ገብረን መን እዮም? መርሓኖ፣ ሃይለ መርሓኖ እንድዮም። መቒሎማ ሓንቲ ንኣኻትሎስ፣ መቒሎማ ክልተ ጠረር ኣቢሎም መቒሎማ። እዚ ኮብርሌቶ እያ። ካብ ጸላኢ ዝማረኽዋ። ሕጂ ቁሩብ መኾርመይ እንድሕር ረኺብካ፣ ንዓ ኣቢልካ ጭብጥ ኢልካ ተኸዲንካ ትድቅስ። ብዝኾነ ኣብኡ ዝነበረ ቁሪ፣ ኣነ ሽዑ ዝከረኒ እንታይ ገይረ፣ ዓቕለይ ምጸበበኒ፣ ጉድጓድ ኩዒተ፣ ኩዒተ፣ ድፋዕ ኳዕቲ ተባሂሉ ሕጂ፣ እትው ኢልኩም ቀልጢፍኩም ድፋዕ። ኣነ ግን ድፋዕ ከም ዝውሕድ ደኺመ እየ። ጉድጓድ ኩዒተ፣ ኩዒተ ከምዚ ተኻትሎ፣ ፍሒራ፣ ፍሕር፣ ፍሕር ኣቢለ፣ ሳዕሪ ብታሕቲ፣ ሳዕሪ ብላዕሊ ገይረ በጥ ኢለ ደቂሰ። ናበይ ኸይዱ? ናበይ ኸይዱ? ዛሬሉ እንታይ ይብሎም? እታ እዚ ዋላ ናቕፋ ከይዱ ኸውን እንታይ? ግደፎ በዓል ፈልጥ፣ ናቕፋ ከይዱ ዝኸውን፣ ናምንታይ ከይከይድ እዚ? ንዑ ትኾን ዶ ጠፍኦ እዩ፣ ገለ መለ ኢሉ እዩ ኣስሒቖም። ኖ፣ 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 ገለ ተመን ካይ ንኽሰዶ፣ ገለ ኢሎም ዝኾነ። ኣታ ተመን ንባዕሉ ተመን ንኽሰዶ፣ ግደፎ እንዶ፣ ግደፎ ጥረ። ኣይ ንኽሰን እዩ። በየን ከ ነይሩ? ዝረኣየኒ ኸ የለን። ስሉኽ ኢለ ከይደ ብቕድሚት እየ፣ ኩዒተ ኮይተ ኣትየ። ክጥዕም እታ ጉድጓድ፣ ምኽንያቱ ሳዕሪ ብታሕቲ ሳዕሪ ብላዕሊ ገይረላ፣ ንሶም ከርዲዶም እዮም። በጥ ኢለ ደቂሸ፣ ፀሓይ ምስ መረቐ፣ ዶሽኳ ይትኮስ። ጸላእ ድሮ ኣርኪብና ኸዓ ሕጂ። እቲ ሕዳይ ኮይኑ ናበይ፣ ናብ ደንደን ገጹ ይትኩስ እሞ፣ ትኩስ ሰሚዐ ብድድ ይብል። ዋእ! ኣንታ እንታይ መዓት እዩ? እንታ ጸላኢ ንመቆተሎ፣ እንታይ ክትገብር ንቕድሚት ከድካ? ኣብዚኣ ከይትርእዩና፣ ኩዓት ከይትብሉና፣ ኣብኡ ኢለ ስሒቖም። ብጣዕሚ እቲ ፍቕሪ ክነገርካ ኣይክእልን እየ። ስለምንታይ ተበላጺ ኢኻ ገለ መለ ምበልካ ኣብዚ ናይ ሕጂ። ስሒቖም። ኢለኩም እንዲ ኣነ ጠጥዑሙ ይተሓልፎኒ፣ እዚ ክፍኣት መጋብረይ፣ እዚ ደኣ መን ሓስቦ ኢሉ ብቕድሚት ደቂሸ። ብዝኾነ፣ ጸላኢ ኣብ ደንደን። ደንደን ሽዑ ኣበይ ኣለና ንሕና? ኣብዛ ውጹእ ምሰልና፣ እታ እንዳ ሰለስተ ንሕና ዝነበረት፣ እዛ ሕጂ ቮሊቦል ዶ ገለ ዝብላ ዘለዉ ታሕቲ ካብ ጽርግያስ በዚ ክትከድ ከለኻ ንጸጋም ማለት እዩ። ኣብኣ ኣብታ ጥቓ ጽርግያ ማለት እዩ። እታ ሓይሊ ናህና ማለት እዩ። ካብኣ ንጽባሒታ ዝገርም እዩ ጸላኢ፣ ፍጥነት ናይ ጸላኢ ርአ ሕጂ። ንሕና ኣበይ ኣለና? ኣብዚ ከባቢ ጽርግያ፣ ኣብዚ ከባቢ ጽርግያ ኢና ዘለና። እንዳ ሸሞንተ በይ ኣላ፣ ዝባን ደንደን፣ እታ ርእሳ። ጸላኢ ንዓ ኣይደፍኣን እዩ። ንዓ ደድሕሪኣ እዩ ዝኸይድ፣ እንዳ ሸሞንተ ደድሕሪኣ እዩ ዝኸይድ። እንታይ ሕማም እዩ ዘለዎ ይርዳእካን እዩ። እንዳ ሸሞንተ በየን ኮይና፣ ብየማና እቲ ዝበረኸ ጎቦ ጸላኢ ክድይቦ ኣይክእልን እዩ። በየን ብጽርግያ እዩ ዝመጸና። ንበዓል ፈርኔሎ ዘብል ሲ ብዙሕ ሳይገብሮ ክመጾ ኣይክእልን እዩ ተባሂሉ። እንዳ ሸሞንተ ከዓ እንደገና ትኺል ናበይ መጸ? እንዳ ሸሞንተ። ዘመዱ ድዩ ክገብራ ደልዩ ዋላ እሞ ናባኻ መፅእ። ሕጂ እታ እንዳ ሸሞንተ ይበስዓ ፀላኢ ስዒዋ ብቕፅበት ንሕና ቤለና በጦልና ሓደ ኣብ ፅርግያ ኢና ዘለና። እንታይ ብልና ፀላኢ እንዳ ሸሞንተ ተበሲዓ ተባሂሉ ብቕፅበት ሰዓት 9 ኣቢሉ ኸውን ናይ ንጎ 8 ፈረቓን 9 ኣቢሉ ኸውን ብገምጋም እንዳ ሸሞንተ ተደፊኦም ኣሎ። ያላ ተበገስ ከምዛ ዑፍ። ምክንያቱ ደንደን እንተሒዝዋ ስምዑ ሞራል ንፀላኢ ቀሊል ነገር ኣይኮነን። ደንደን ክሕዛ ኣይኮነን። ምክንያቱ ደንደን ሱ ደንደን እንተሒዙ ዋላ ሞይቱ እውን ኣይገድፈልካን እዩ። ሃታ ሃታ ኢልና ብቕፅበት ካብኣ ተበጊስና ንእምባ ደንደን ንዝባን ንወፅእ ንሕና። ፀላኢ ደፊኡ ፀኒሑ ብርግፅ። ናቕፋ ሪኣ ኣለኹ ተባሂሉ መዓዳን ኬራ እዩ ወደፊት ኣይዞ ጌታዬ ጌታዬ በለው በለው ሆዮም ዝብሉ ሰቶም። ንሕና ድምፂ የለን፣ ክላሽና ጥራሕ ይትኩስ እምበር ድምፂ ብኣፍና በየን ክትመፅእ የለን። ትድምፅ ጥራሕ ኢኻ። እዛ ደንደን ብዙሓት ኣይሓዝዋን። ኣበይ ፀኒሖም? እቶም ድሕር ኢሎም እዮም እቶም ዝበዝሑ ፀኒሖም። እቶም ንቕድሚት መፂኦም ፀንሑ ውሕዳት እዮም፣ ግን ንዖም ለብሊብና ለብሊብና ሸተት ነብሎም። ከይትምለስ እዩ ዝብሎም፣ ከላስ ኣይዞ ወደፊት ዝብሎም። መዓት ኣብ ዝኾነ ግን ዕድል ኣይሃብናዮን፣ ቀፍቂፍና ንመልሶ። እምባ ደንደን ንናቕፋ ትርኢ ዓይኒ ከም ትድፈን ተገይሩ። ናቕፋ ክረኽባ የብሉን። ንሕና ሽዑ ኣብ ምንዳድ ኢና። ደድሕረና እንዳኸደ ልብና ዝጥፋልና ብጣዕሚ ተጋዳላይ ንባዕሉ ነዲሩ እዩ ሽዑ። ዕርፍቲ ይበካን እዩ። ዕርፍቲ ዋ፣ ተጋዳላይ ከዓ ካብኡ ንላዕሊ ሕጂ ኣብ ምንዳድ ኣትዩ። እታ ምንስሓብ ዝበሃል ዙኽዙኽ ኢና ክንብል ክንነብር። ስለዚ ደንደን ምሓዝ ማለት ንዓና ቀብሪ እዩ ኮይኑ ዝስምዓና ነይሩ። ኣብ ግንባር ካልእ ሓሳብ ሓሲብዎ ክኸውን ይኽእል እዩ። ምክንያቱ ካብ ደንደን ከይድካ እውን ቦታታት ኣይክስኣንን ክበሃል ይኽእል ይኸውን። ግን ተጋዳላይ ካብዚ ከይዱ ናቕፋ ኣብ ትሕቲ ፀላኢ ክትወድቕ ማለት እሞ ቅድሚ ሕጂ ክንደይ ጀጋኑ ዝበልዐት እዋ ዝነበረ ኒሕ ክነግረካ ኣይክእልን እየ። ደሓር ኣብ እንታይ ምስጢሩ ክትብለኒ ትኽእል ኢኻ። ሕጂ ምስጢር ናይ እቲ ከም ዝኣምሰለ ሓይሊ እቲ ተጋዳላይ ወናም እዩ። ክሰዓር የብለይን። ኤርትራዊ ወኒ እየ ክብሎ ዝኽእል ኣነ ሕጂ ክሰዓር የብለይን። ክንሰዓር የብልናን። ንእሽትለይ ቦታ እንተልቂቑካ እኮ ዘይነበረካ ሕማም ኢኻ ትሓምም። ንእሽተይ ቦታ ካብዚኣ ናብዚኣ እንተልቂቑካ ስለምንታይ ለቂቐ ናብ ነብሪ ኢኻ ትቐይር። እዚኣ ክረኽባ የብሉን። እዛ እምባ ደንደን ትበሃል ክረግፃ የብሉን። ተጋዳላይ ህዝባዊ ግንባር እቶ ዝብል ሓላፊ የለን። ሓላፍን ተራን ስኢለ ኣብ ሓንሳእ ትዋጋእ ከም ሰብ እዩ። ኣነ ሓላፊ እዚ ርእዮ እቶ ኢልኒ ከምዚ ኢልኒ ሓላፊ ዝብል ሰብ ሓሳብ በሎ። ከማኻ ስኢሉ ዝዋጋእ ስኢልካ ኢኻ ትኸይድ። እምበሺ ሓላፊ ተመለስ ከማን ክብሎ ከሎ እቶ ክብለካ። ያቕለቃ እታ ወዲ ተመለስ። ናብ ዝብላ እታ ወዲ ከይትህረም እንተዘይኮይኑ እምበር እቶ ዝብል ሓላፊ ኣብ ህዝባዊ ግንባር ሰሚዐ ኣይፈልጥን። ኣብ 1978 ዓመተ ምህረት ስርዓት ደርግ ናይ ኢትዮጵያ ገዚፍ ሓገዝ ናይ ሕብረት ሶቭየት፣ ናይ ደቡብ የመን ከምኡውን ናይ ሊብያን ኲባን ስለ ዝረኸበ፣ ነቲ ኣብ ኣፍ ደገ ኣስመራ በጺሑ ዝነበረ ሰውራ ኤርትራ ካብ ከባቢ ኣስመራ ንምልቃቑን ካብኡ ሓሊፉን ንዘንተ ዕለት ነቲ ሰውራ ንምሕምሻሹን ኣስታት 300,000 ሰራዊት ምስ እልቢ ዘይብሉ ኣጽዋር ኣኽቲቱ ናብ መሬት ኤርትራ ብብዙሕ ኣንፈታት ኣተወ። ህዝባዊ ግንባር ድማ ምስቲ ሽሾ ሰራዊትን ናይቲ እዋን እቲ ኣዝዩ ዝተራቐቐ ዘመናዊ ኣጽዋር ዝዓጠቐን ጸላኢ ብዓይኒ ይብለይ ስኒ ይብለይ ምግጣም ክሳራን ነቲ ሰውራ ኣብ ፍጹም ሓደጋ ዘውድቕ ምዃኑን ብምግምጋም ግድነት ከዝልቕ እዩ መሪጹ። ምዝላቕ ግን ንህዝባዊ ግንባር እንታይ እዩ ጠቒምዎ? ምዝላቕ ንህዝባዊ ግንባር እንታይ እዩ ጠቒምዎ? ንዓኻ ሲ፣ ንዓኻ ያሓይ ትኾኑ ቁልጽሞም ማእለያ ዘይብሉ ተኣሽሙ ዘለዎም ሰባት ኣጉባዝ እንተመጺኦምኻ ኣብኡ ተገቲርካ ኣይጸንሖም ኢኻ። ብውልቂ ሰብ እንተሪኢኻ። እዚ ህዝባዊ ግንባር ኣብቲ እዋንቲ እግሪ ተኽሊ እዩ። በጽዋር ይኹን፣ ማትሪ ዝኾነ ቁጠባ ይኹን ዋላ ሓንቲ ዘይብሉ ብኳደረ ዝምገብ ዝነበረ ሓይሊ እዩ። ጥይት መግደፎ ጥይት ካብ ጸላኢ እንዳለቆመጸ እንዳመንጠለ ዝነብር ሓይሊ እዩ። ሕጂ ምስ ዓርሞሸሽ ዝኾነ ናይ ወጻኢ ናይ በዓል ራሻ ዶ ናይ በዓል ኩባ ዶ ናይ በዓል የመን ከይተረፈ ዶ ማእለያ ዘይብለን፣ ምስ ተሳዕረ ዝስዕራ ምስ ዝዓመረ ዝዕምራ ናይ ዓለም ነገር ብዙሕ እዩ። ክላ እዚኦም ቁም ነገር የብሎምን ዝብላ ምስቲ ዝነበረና ኩነታት በረኸኛ እዮም እዚኦም፣ ምስዞም ዓበይቲ፣ ምስ ዓቢ ሓይሊ፣ ምስ ናይ ኢትዮጵያ ሓይሊ ይሕሸና፣ ቁጠባ ርሓና ክንምንዝዕ፣ ናብዚ ቦታ እዚ ክንመጽእ፣ ነዚኦም እንታይ ክገብሩልና እዮም ዝዓይነቱ ድዩ? ብዙሕ ነገር እዩ። ዝኾነ ከምኡ እዩ ናይ ዓለምና ነገር፣ ምስ ዝዓመረ ስለ ዝኾነ፣ ምስዞም ዝዓመሩ ናይ ኢትዮጵያ ሃርጋፋት ሓይሊ ኩላ እያ ኣጆኹም ኢላቶ። ራሻ፣ ናይ ራሻ ንብረት ብረብሓ እዩ። ራሻ እኮ ክትጸድቕ ኢላ እውን ኣይኮነን ትነብራ። ክትምንጥል፣ ክትግብት ዝወሰደቶ እምበር ንኢትዮጵያ ሓይላ፣ ንኣፍሪቃ ሓይላ እውን ዝኾነ ንሕና እቲ ምንስሓብሲ እንታይ ጠቒሙና? ምንስሓብ እንተዘይነንስሓብ እሞ ኸዓ ምተሃሞኽና እብለካ ኣለኹ። ዓርሞሸሽ ክመጸካ ከሎ፣ ተተጠጠወኻ ክትሃርሞ ዘለካ እምበር፣ ተገቲርካ ክትጸንሖ እንተኾንካ እሞ፣ ዘገትር ሓይሊ እውን የብልካ። ታንኪ ድያ ዘላትካ፣ ዋላ መዳፍዕ ዘለካ፣ ዋላ እንታይ መከላኸለካ እስኻ? ዋላ ሓንቲ የብልካን። ንብረትካን ብረትካን መሬትካ እዩ። እሲኣታ መሬትካ፣ እታ ተሓቑፈካ መሬትካ፣ ኣጆኻ ትብለካ፣ ተማምኦካ፣ ህይወትካ ትዕቀበካ መሬት እምበር፣ ሓይልን ንብረትን ኣጽዋርን የብልካ። ኣጽዋርካ እቲ መሬትካ ስለ ዝኾነ፣ እቲ ምንስሓብ ንዓና ዓቢ ምክልኻል ኮይኑ ኣደልዲሉ ንጸላኢ በብዝጥዕመና ቦታታት እናጨረብና እናጨረብና ኸዓ ሓመድ ድማ ህጩ ከም ንልሕሶ ዝገበርናዮ ሓያል ሜላ እምበር ኣብ ዓለም ዘይተገብረ ሜላ። እዚ ሜላ እዚ ደኣ ኣይድገምን እዩ ከማን ድሕሪ ሕጂ። እዚ ሜላ እዚ ቀሊል ነገር። እዚ ምንስሓብ ንዓና ኣወንታ ጥራሕ ዘይኮነስ ልዕሊ ኣወንታ፣ ኣወንታ እዩ። 100 ካብ 100 ኣወንታ ስለ ዝነበረ ተዓዊትናሉ ማለት እዩ። ክቡራትን ክቡራንን ተኸታተልትና፣ ምስ ተጋዳላይ ግርማይ ዓንደ ወዲ ዓንደ ኣብ ገድላዊ ቃልሱ ዘተኮረ ዕላል ታሪኽ ኣብዚ ኣይከብቅዕን እዩ። ካልእ ግዜ ኸኣ ካልእ ኩርናዕ ናይ ቃልሱ ዘዘንቱ ታሪኽ ሒዝናልኩም ክንቀርብ ኢና። ክሳብ ሽዑ ሰሰናዩ ንኹላትና። ደሓን ቀንዩ። ሸርን ላይክን ኣይትዘንግዑ። ዓወት ንሓፋሽ!